ሪከርዲን ጀሚራትልኩም ኣላ። ከምቲ ልሙድ ኣገዳሲ ትምህርቲ እንድዩ ክህልወና። ቅድሚኡ ግን ኤንቪድያ እንተርኢናያ ኣብ ዝሓለፈ ሰሙን፣ where is ኤንቪድያ? ኤንቪድያ ኣብ ዝሓለፈ ሰሙን እንተርኢናያ ከባቢ 15 ፐርሰንት፣ 20 ፐርሰንት ወሲኻ ኣላ። ኣብዚ ከዓ እቲ ኤርኒንግ ወይ ከዓ ፀብፃብ ኣብ ዝተዋህበትሉ ግዜ ኣብ ሓፂር ግዜ ከባቢ 13 ፐርሰንት ወሲኻ ኣብ ሓንቲ መዓልቲ ማለት እዩ። ኤርኒንግ ኣዝዩ ኣገዳሲ እዩ። ኤርኒንግ ወይ ከዓ እቲ ኣታዊአን ዝሕብራሉ እዘን ዓበይቲ ትካላት ኩለን ኣብ ስቶክ ማርኬት ዘዋፍራ ኣብ 3 ወርሒ 3 ወርሒ ፀብፃብ ከም ዝህባ ብዙሕ ግዜ ርኢና ኣለና። ስለዚ ናይ በዓል ኤንቪድያ ኣብ ዝሓለፈ ክንድዚ ሚእታዊት ከም ዝወሰኸት ርኢና ኣለና። ሕጂ ንሳ ኣብ ሓደ ሰሙን ማለት እዩ 15 ፐርሰንት ክትውስኽ ከላ ካልእ ሜይቢ ምስኣ ዝተተሓሓዛ ትካላት እዘን ናይ ሰሚኮንዳክተርስ ዝበሃላ ከምኡ ንእሽተይ ውስኽ ኣቢለን ኣለዋ። ስለዚ ስለምንታይ ወሲኹ ወይ ከዓ እንታይ ስለ ዝወሰኸ እያ እዚኣ ወሲኻ? እቲ ኤርኒንግ ፅቡቕ ስለ ዝኾነ ኦፍ ኮርስ ፈሊጥና ኣለና፣ ግን ካብኡ ዝበለፀ ነዚ ክቕይሮ ዝኽእል ከምቲ ዝሓለፈ ተንኪፍና ዝነበርና ትምህርቲ ሜይቢ ንእሽተይ ምልእ ከነብል ክንፍትን ኢና ማለት እዩ። ስለዚ ዝሓለፈ ስቲል ሂበኩም ነይረ እዚ ፋንዳሜንታል ወይ ከዓ መሰረታዊ መፅናዕቲ ክትወስድ ከለካ ኣብዚ ናይ ስቶክ ማርኬት ኣዝዩ ሓጋዚ ምዃኑ ብፍላይ ውልቃዊ ስቶክ ክትገዝእ ከለካ ማለት እዩ። ሕጂ እዚ ክደግመልኩም ኢለ ኣይኮንኩን፣ እተን ክልተ ሰለስተን ኣርባዕተ ሓሙሽተ ኣገደስቲ ስላይድስ ክሪኢኩም እሞ ተመሊሰ ሽዑ እቲ ኢንካም ስቴትመንት ዝበሃል ኣብ ውሽጢ ኣቲና እተን ኣገደስቲ ዝኾነ ሽዱሽተ ክንርኢ ኢና። ኣብ መወዳእታ ከዓ ናይ ኤንቪድያ ፕራክቲካል ዝኾነ ብኸመይ ከም ዝወሰኸትን ብምንታይ ከም ዝቐነሰትን ምስ ኣብነታቱ ስላይድ ኣለኒ፣ ስእልታት ኣለኒ። በዚ ብስእሊ ዝተደገፈ ከርእየኩም ክፍትን እየ ማለት እዩ። ቅድሚኡ ግን ኦፍኮርስ እቲ ኣናሊሲስ ኣገዳሲ ምዃኑ ዝሓለፈ ርኢኹሞ ኢኹም። ንእሽተይ ድግማ ክኾነኩም ይኽእል እዩ ማለት እዩ። ቪድዮ ጥራይ ኣስኢደልኩም ነይረ፣ ኩሉ ኣይርእየኩም እየ፣ ሕልፍ ሕልፍ ክብሎ ከለኹ ኳሊታቲቭን ኳንቲታቲቭን ዝበሃሉ ኣብ ኣናሊሲስ ክትገብር ከለኻ ወይ ከዓ ገምጋም ክትገብር ከለኻ ኣገደስቲ እዮም። ኳሊታቲቭ ዝብል ዘለኹ ኳሊቲ ናይ ሓደ ስቶክ ክትርኢ ከለኻ ማለት እዩ። መን እዩ ዘመሓድሮ ዘሎ፣ ኣብ ከመይ ዓይነት ኩነታት ኢና ዘለና፣ እቲ ዘለዎ ኢንዱስትሪ ኩሉ ብሓፈሻ ብዜናታት ብምሳዕ ትቋፃፀሮ ኮይኑ፣ እዚ ኳንቲታቲቭ ዝበሃል ከዓ ብቁፅርታት ዝተሰነየ ማለት እዩ። ኤርኒንግ ፐር ሼር ርኢና ነርና፣ ፒኢ ሬሾ ርኢና ነርና፣ ፕራይስ ኤርኒንግ ግሮዝ ኣሎ። ብሓፈሻ እቲ ኢንካም ስቴትመንት ኣታውን ወፃእን ካብኡ ዝመፅእ ነገር እዩ ማለት እዩ። ስለዚ ኣብዚ ኣለኩም ኦፍኮርስ እዚ PDF ክሰደልኩም ስለ ዝኾንኩ ክትደግሞ ትኽእሉ ኢኹም በቲ ፅሑፍ መልክዕ። ኦፍኮርስ ዝበዝሐ ግን እንግሊሽ ስለ ዝኾነ ቁሩብ ኣሸግር ከብለኩም ይኽእል እዩ። ስለዚ እዚ ኣብ ኢሞሽን፣ ኣብ ፍልጠት፣ ኣብ ስምዒታት ማለት እዩ። ኣብ ከመይ ይስምዓካ፣ ኣብቲ ዘሎ ኢንዱስትሪ፣ ኣብ ናይ ቴክኖሎጂ ድዩ ዘሎ፣ ኣብ ምስ ክሪፕቶካረንሲ ዝተተሓሓዘ ድዩ፣ ኣብ ናይ ንበልዖ ምግብታት ድዩ፣ ብሓፈሻ ኣብተን 11 ሴክተርስ ዝበልናየን ክኸውን ይኽእል እዩ። ካልእ እዚ ኣብዚ ግዜ ዘሎ ትረንድ እንታይ፣ ንኣብነት ቲክቶክ፣ ቲክቶክ ትረንድ ስለ ዘሎ ማለት እዩ። ፌስቡክ ገዲፉ ሰብ ቲክቶክ ይነጥፍ ኣሎ። እዚ ሕጂ ትረንድ እዩ። ኣብ ስቶክ ማርኬት ከዓ ልክዕ ከምኡ ትረንድ ኣሎ። ኣብ ምንታይ ዓይነት ግዜ ወይ ከዓ ክፍለ ዘመን ከም ዘለና ዝሕብር እዩ ማለት እዩ። እዚ ንክትፈልጥ ኦፍኮርስ ዜናታት ከም በዓል ብሉምበርግ፣ CNBC፣ ያሆ ፋይናንስ፣ ኮታስ እትዮም ናይ ፋይናንስ ዘብሉ ኒውስ ሜድያ ኣብ ዩቲዩብ ክትከታተሎም ትኽእል ኢኻ። ብፅሑፍ መልክዕ ከዓ ኣሎ ዝተፈላለዩ ማለት እዩ። ሕጂ ነዚ ነቲያ ካምፓኒ ምርዳእ እቲ ቀንዲ መፍትሒ እዩ። ንኣብነት ተስላ ክትዋፍር ተኾይንካ ካበይ ከም ተምፅኦ እቲ ገንዘባ ክትፈልጦ ክትክእል ኣለካ ማለት እዩ። ንኣብነት ኣብ ኣፕል ከተዋፍር ተኾንካ ስለምንታይ ከ ኣፕል ተዋፍር ዘለካ? ዋጋ ስለ ዝወሰኸት ድዩ ወላስ እንታይ ስለ ትሸይጥ? ንእሽተይ ኣፍልጦ የድልየካ እዩ ማለት እዩ። እዚ ከዓ እዚ ኳንቲታቲቭ ኣናሊሲስ ዝበሃል ኦፍኮርስ ቀሊል ነገር ኣይኮነን፣ ግን ብቕልል ዝበለ መገዲ ክንሪኦ ኢና። እዚ ከዓ ካብ ፋይናንሻል ስቴትመንትስ ዝወፅእ እዩ። እዚ ዋላ ንገንዘብና ክነመሓድሮ ድዩ፣ ዋላ ቢዝነስ እንተሃልዩና ናትና ኣታዊታትን ወፃኢታትን ምፍላጥ ድዩ፣ ኩሉ ክሕግዘና ይኽእል እዩ። ኦፍኮርስ ኣብ ኣካውንቲንግ ፅቡቅ ጌርካ ተምሃሮ ኢኻ። ኣካውንቲንግ ዝተምሃረ ወይ ቢዝነስ ዝተምሃረ ሰብ ንዓና ከም መዋፈርቲ ግን እቲ ቤዚክ መሰረታዊ ጥራይ ከባቢ 10 ዝኾነ ነጥብታት እንተሒዝካ እኹል ክኸውን ይኽእል እዩ። እዚ ሕጂ እቲ ሮሾስ ኣገዳሲ እዩ። ቁፅሪ እዩ ዘገድሰካ እምበር እቲ ካልኩሌሽን ከመይ ጌርካ ትገብሮ ኣገዳሲ ኣይኮነን። ስለዚ እዚ ፋይናንሻል ስቴትመንት ዝበሃላ ሰለስተ ዝሓቆፋ እየን። እቲ ባላንስ ሺት ኣለና፣ ኢንካም ስቴትመንት፣ ኢንካም ማለት ኣታዊ፣ ስለዚ ኣብ ገንዘብ ዘተኮረ እዩ ማለት እዩ። እዚ ከዓ ካሽ ፍሎው ስቴትመንትስ ኣለና። ስለዚ ኖርማሊ እቲ ገንዘብና ኣብ ከምዚታት ዝተመርኮሰ ክኸውን ከሎ ኢንካም ስቴትመንት ዝብሎ ዘለኹ ፅሑፍ ክሰደልኩም እየ ባይ ዘ ወይ ክደግሞ ሓንቲ ትካል ክንደይ ኣታዊ ከም ዘለዋ ንምፍላጥ እዩ። በቃ ብሕፅር ዝበለ ክንደይ ኣታዊ ጥራይ ዘይኮነስ ክንደይ ካብቲ ዘእተወቶ እያ ኪፕ ትገብር ዘላ ወይ ከዓ ትሕዞ ዘላ ንምፍላጥ ኣዝዩ ኣገዳሲ እዩ። ስለዚ in simple terms ክንሪኦ ኢና፣ ፅንሕ ኢለ ምስ ኣብነቱ ኣብነት ክህበኩም ይኽእል ዝበለ ቁፅሪ ሓዊሰ ማለት እዩ። ረቨኒው ኣለና ወይ ከዓ ኣታዊ ንብሎ ብሓፈሻ ማለት እዩ። ሴልስ ወይ ከዓ እቲ ዝሸጥካዮ ኤክስፐንስ ወይ ከዓ ወፃኢታት ምስ ኣበልካሉ ናትካ ፕሮፊት ትረኽበሉ እዩ። እዚ ቦቶም ተባሂሉ ዝፅዋዕ እዩ። እዚ ጠቕላላ ፕሮፊት ኢልና ከዓ ክንፅውዖ ንኽእል ኢና ማለት እዩ። ብተወሳኺ እዚ ኔት ኢንካም ፕሮፊት ዝብሎ ዘለኹ ንሱ እዩ ዝብዚ ዘሎ። ብዲቪደንድ ክባኻ ክእላ እየን ወይ ከዓ ሪኢንቨስት ከም ዝገብሮ ርኢና ኣለና እዚአን ስቶክስ ማለት እዩ። ስለዚ እዚ ኢንካም ስቴትመንትስ ቤዚክሊ ነዚ ይመስል። ብተወሳኺ እዚ ባላንስ ሺት ከዓ ኣለና። እዚ ከዓ ሓንቲ ትካል ንኣሰት፣ ኣሰት እንታይ ምዃኑ ርኢና ኣለና። ኣክቹዋሊ ኣብዚኣ ሼር ገበርኩም ፅቡቅ ገይረ። ኦኬ፣ ስክሪን። ወይ ኮኔክትድ ከሆነ ማለት እዩ። ኦኬ። ሶ እዚ ባላንስ ከዓ ሓንቲ ትካል ንኣሰት ብኸመይ ከም ተምፅኦ ዘብርሃልካ ኮይኑ፣ እንታይ ክንፈልጦ ኣለና? ክንፈልጦ ዝግብኣና ኣሰት ወይ ከዓ ኣሰት ማለት ገዛ ኣሰት ምዃኑ ርኢና ኣለና። ሓደ ገዛ ከም ዘለና ማለት እዩ። ገዛ ኣሰት ምዃኑ ርኢና ኣለና፣ ወይ ከዓ ንብረት ኢልና ንፅውዖ። ስቶክ ተኮይኑ ከዓ ኣሰት እዩ ንባዕሉ ማለት እዩ። ኩሉ ግዜ ናቱ ዕዳን ናቱ ዝኸፈልካዮ ገንዘብን ዝሓቆፈ እዩ። ንኣብነት እዛ ገዛ ኢልና 100,000፣ ብዙሕ ግዜ ኣብነታት ወሲድናላ ኢና። 100,000 እንተኮይና ዋጋኣ ናይ ሓንቲ ገዛ፣ ንስኻ ገዚአ እየ ትብል ተኮይንካ ዕዳ ከዓ ኣለካ፣ ዝበዝሕ ግዜ ዕዳ ኣለካ። ምክንያቱ ሞርጌጅ ትኣቱ ኢኻ። ንኣብነት 20 ሚእታዊት፣ 20,000 ኣቐዲምካ ከፊልካ ኣለኻ። እቲ ዝተረፈ ግን እንታይ እዩ? ላያቢሊቲ፣ እቲ ሞርጌጅ ዕዳ ኢልና ንዛረበሉ ዘለና ማለት እዩ። ኦፍኮርስ ፅቡቕ ዕዳን ሕማቕ ዕዳን ዝበሃል ኣሎ። ናይ ገዛ ሕጂ ፅቡቕ ዕዳ እዩ ዝበዝሐ ግዜ፣ ኩሉ ግዜ ኣይኮነን። ስለዚ እንታይ ክብለኩም ደልየ፣ ኩሉ ግዜ ኣሰት ስለ ዘለዋ ሓንቲ ትካል ኩሉ ፖዚቲቭ እዩ ማለት ኣይኮነን። ኔጌቲቭ ወይ ከዓ ኣሉታዊ ክኸውን ተኽእሎታት ኣለዎ። ሳልሳይ እዚ ካሽ ፍሎው ስቴትመንት ዝበሃል ኣብ ፍሉጥ ግዜ ማለት ኣብ ዝበዝሕ ግዜ ኣብ ውሽጢ ሓደ ዓመት ክንደይ ኣታውን ወፃእን ከም ዝገበረት ሓንቲ ትካል ዝሕብር እዩ እዚ ከዓ ማለት እዩ። ስለዚ ሓንቲ ስቶክ ወይ ከዓ ሓንቲ ትካል ኣናላይዝ ክትገብራ ተደሊኻ በዚ ሮሾስ ከም ንሪኦ፣ ከም ንፈልጦ ርኢና ነርና። ንኣብነት EPS እንታይ ምዃኑ ርኢና፣ ወይ ከዓ ኤርኒንግ ፐር ሼር፣ ንሓንቲ ሼር ክንደይ ኣታዊ ትረክብ ከም ዘላ ሓንቲ ትካል። እዚ PE ሮሾ ዝበሃል ወይ ከዓ ፕራይስ ቱ ኤርኒንግ፣ ሓንቲ ትካል ክንደይ ትሸጥ ኣላ ኣብዚ ግዜ እዚ በቲ ኣታዊኣ ምስ መቐልካ ትረኽቦ፣ ወይ ከዓ PE ሮሾ ዝበሃል። ሓፈሻዊ ልዕሊ 25 እንተኮይኑ PE ሮሾ ክብርቲ ከም ዝኾነት ርኢና ነርና ቅድሚ ሕጂ ማለት እዩ። ስለዚ ሕጂ ከዓ እንታይ ከርእየኩም እየ? ኣብዚ ናይ ኢንካም ስቴትመንትስ ወይ ከም ቅድሚ ሕጂ ርኢናዮ ዝነበርና ኣብዚ stockanalysis.com ዝብል፣ እዚአን ሰለስተ እዚአን ዘለዋ ቀሊል ናት። ኣብ ናይ ፋይናንሳት ከይድኩም ኢንካም ስቴትመንት ኣለና፣ እቲ ኣታውን ወፃእን፣ ባላንስ ኣለና፣ እቲ ኣሰት ገለ ዝበልናዮ ማለት እዩ፣ ካሽ ዘለዎም፣ ኣሰት ዘለዎም፣ ብሓፈሻ ንብረት ዘለዎም። እቲ ካሽ ፍሎው ዝበሃል ከዓ ኣብ ውሽጢ ሓፂር ግዜ፣ ኣብ ውሽጢ ሓደ ዓመት ክንደይ ኣታውን ክንደይ ወፃእን ከም ዘለዎ፣ ቀልጢፎም ክጥቀምሉስ ከም ዝኽእሉን ዘይክእሉን ማለት እዩ። ሕጂ ናይ ሎማዓንቲ ሞር ኣብዚ ናይ ኢንካም ስቴትመንት ኢና ክንርኢ። ኩሉ ኣብዚ ኣሎ። ረቨኒው ኣለና፣ ኣብዚ ግሮስ ፕሮፊት ኣለና። ብዙሕ ግዜ ተዘራሪብና ኣለና። ባይ ዘ ወይ ናይ ኤንቪዲያ ዝብለኩም ዘለኹ ሕጂ እዚ ፅቡቕ ስለ ዝመፀ እያ ዋጋኣ ወሲኻ ዘላ። ግን ብቕልል ዝበለ ኣብነት ከርእየኩም መጀመርያ እሞ ናብ ኤንቪዲያ ፕራክቲካል ሽዑ ክወስደልኩም ክፍትን እየ። ኦኬ፣ መጀመርያ ብረቨኒው ክጅምረልኩም እየ። ረቨኒው እንታይ ማለት እዩ? ኣታዊ ማለት እዩ። በቃ ክንደይ ወፃኢ ኣለዎም ብዘየገድስ፣ እንታይ ኣሎ ብዘየገድስ፣ ዝዓበየ ነገር እንታይ እዩ? ሓንቲ ትካል ኣታዊኣ ከተዕቢ ከላ ማለት እዩ። ካብ ዓመት ናብ ዓመት እናዓበየ ክኸይድ ከሎ፣ ክውስኽ እንተሃልዩ ናታ ሴል፣ ናታ መሸጣ፣ ናታ ኣታዊ ይዓቢ ኣሎ ብተዘዋዋሪ ማለት እዩ። ኣብነት ናይ ኣፕል ክንወስድ ኢና። ናይ ኣፕል ንፈልጣ ስለ ዝኾንና ብቕልል ዝበለ ቁፅሪ ብምውሳድ ማለት እዩ። ምክንያቱ ናብ ዓቢ ቁፅሪ ክንከይድ ስለ ዝኾንና፣ total amount of money company makes from selling its products። ስለዚ ገንዘብ ብኸመይ ተእቱ? ብሓፈሻ ፕሮዳክት ወይ ከዓ ነገራት ብምሻጥን ኣገልግሎት ብምሃብን፣ ወይ ኣገልግሎት ከምዚ ኣነ ዝህበኩም ዘለኹ፣ ንኣብነት ብዛዕባ ስቶክ ማርኬት ዝምህረኩም ዘለኹ ወይ እንዳቐምቀመ ተሃልዩ ንሸይጥ ተሃልየ፣ እዚ ሰርቪስ ኣገልግሎት ንህብ ኣለና። እቲ ሓደ ከዓ ትሸይጥ ተሃሊኻ፣ ንኣብነት ኣፕል እንታይ ትሸጠልካ? ኣይፎን ትሸጠልካ። ዝኾነ ነገር ብምሻጥ ገንዘብ የእትዉ ኣለዉ ማለት። ስለዚ እዚአን እተን ቀንዲ ክትረኽበለን ትኽእል ኣታዊታት። ሶ ኣብነት ክንወስድ ኢና ኣብዚ ማለት እዩ። ሶ ኣፕል 100 ኣይፎን፣ ንሓንቲ ኣይፎን ብሕሳብ 100 ቅርሺ ትሸይጥ እያ ንበላ። ኣብ ውሽጢ 3 ወርሒ ክኸውን ይኽእል እዩ፣ ኣብ ውሽጢ ሓደ ዓመት ክኸውን ብዘየገድስ። 100 ቴሌፎንስ ብሕሳብ 100 ንሓንቲ ኣይፎን ሸይጣ። ጠቕላላ ክንደይ እያ ናታ ኣታዊኣ? It's just very simple። 100 ኣይፎን ሸይጣ ኣላ፣ ንሓንቲ ኣይፎን ከዓ 100 ቅርሺ ካብ ኮነት ጠቕላላ 10,000 ኣታዊ ገይራ ኣላ ማለት እዩ። እዚ ኢና ነቲ ረቨኒው ንብሎ ዘለና ኣታዊ። ወላ ሓንቲ ኣይቀንስናሉን፣ እንታይ ደኣ ብሓፈሻ ኣገልግሎት ሂብካ እትኽፈሎ ገንዘብ፣ ናይ ገዛ ይከፈልካሉ፣ ናይ ገለ ኣይጉደልካሉ፣ ብሓፈሻ ክንደይ ኣታዊ ጌርካ ኣለኻ። ኣብዛ ዓመት እዚኣ 10,000 እንተእትያ፣ ዝመፅእ ዘሎ ዓመት ከዓ 20,000 እንተእትያ ፅቡቅ ትኸይድ ኣላ ማለት እዩ። ምክንያቱ ረቨኒ ኣታዊ ናታ ይውስኽ ስለ ዘሎ። ብሕፅር ዝበለ እዚ ረቨኒ ናይ ኤንቪድያ ከመይ ከም ዝኾነ ፅንሕ ኢና ክንሪኦ ኢና። ኦኬ፣ ንሱ ጥራይ እኹል ክኸውን ኣይክእልን እዩ ኦፍኮርስ። ምክንያቱ ነታ ኣይፎን ንክሰርሑላ ወፃኢታት ገንዘብ ኣለዎ። ወፃኢታት ኮስት ኦፍ ረቨኒ ዝበሃል ማለት እዩ። ኣብዚ ኣርእየኩም ፀኒሐ ሕጂ። Where is it? ኦኬ፣ ኣብዚ ርእየኩም ፀኒሐ። እዚ ረቨኒ ዝበልኩም እዚ እዩ ኣሎ። ኣብ ዝኾነ ከርእየኩም ይኽእል እየ፣ ፅንሕ ኢለ ወላ ናይ በዓል ኤንቪድያ ማለት እዩ። ካልኣይ ንዑ እንታይ ክህልዎ እዩ? ኮስት ኦፍ ረቨኒ ዝበሃል ኣሎ፣ ወይ ከዓ ንዓኣስ ወፃኢታት ኣለዋ ነታ ትካል፣ ወፃኢታት ማለት እዩ ናይ ግድን። ሕጂ ኮስት ኦፍ ጉድስ ሶልድ ተባሂሉ ክፅዋዕ ክእል እዩ። ብሓፈሻ ግን ነቲ ረቨኒ ንኸተምፅእ ክንደይ ወፃኢታት ጌራ፣ ክንደይ ወፃኢታት ጌራ ጠቕላላ ማለት። ስለዚ ዳይረክት ኮስት ኣሶሽየትድ ዊዝ ፕሮዳክትስ ንብለኩም ኣብዚ። ሶ እዚ ከ እንታይ የጠቓልል? ንኩሉ ዘጠቓልል እዩ ማለት እዩ። ኤግዛምፕል በዛ ናይ ኣይፎን ክንውዳእ ኢና። ሓሙሽተ ነጥብታት ኢና ክንዛረብ ኣብዚ ኣሕዋት። ቀስ ኢለ ግን ናብቲ ፕራክቲካል ስእላዊ መልክዕ ዘለዎ መግለፂ ክንኣቱ ኢና፣ ፅቡቅ ጌርና መታን ክርዳእኩም። ሶ ሓንቲ ኣይፎን ንክትስራሕ 60 ቅርሺ ትወስደላ እያ ንበላ። ነታ ሓንቲ ኣይፎን ስኢልካ ክትሰርሕ ኣይትኽእልን ኢኻ፣ ወፃኢታት ናይ ግድን ክህልወካ እዩ። ንዓኣ ንክትሰርሕ 60 ቅርሺ ወፃኢታት ኣለካ። ስለዚ ን100 ኣይፎን ከ ደኣ ክንደይ ወፃኢታት ክህልወኒ? ንሓንቲ 60 ወፃኢ እንተሃልይካ ማለት ትኸፍሎ ንኸተስርሓ፣ ነተን 100 ከ ክንደይ ወፃኢ ክህልወካ እዩ? 6,000። ንስኻ 10,000 ኣእቲኻ 6,000 ከዓ ወፃኢ ኣለካ። እዚ ወፃኢ ሕጂ ብጣዕሚ ይዓቢ እንተሃልዩ፣ ካብ ኣታዊታታ ወፃኢታታ ዝበዝሕ፣ ወፃኢ ናታ ዝበዝሕ እንተሃልዩ ኦፍኮርስ ኣብ ሽግር ትኸይድ ኣላ ማለት እዩ ሓንቲ ትካል። ስለዚ ነዚ ካልኩሌት ጌርካ ተምፅኦ ቁፅሪ ከዓ ግሮስ ፕሮፊት ተባሂሉ ዝፅዋዕ እዩ። ኦልሬዲ ግሮስ ፕሮፊት ኣብ ዘለኩም ኤኒወይ ቀሊል እዩ። ኣብ ዘለኩም ኣብ ትሕቲ እዩ ዝፀንሕ። ኣነ ግን ብቕልል ዝበለ መገዲ መታን ክህበኩም ኢለ እየ ከም ዝገብራ ዘለኹ። ስለዚ እዚ ግሮስ ፕሮፊት ዝብሎ ዘለኹ እንታይ እዩ? ረቨኒ ኢለኩም ፀኒሐ፣ ናይዛ ትካል 10,000 ኣታዊ ኣለዋ ኢልና ናይ ኣፕል። ወፃኢታት ከ ክንደይ ኢልና? ኮስት ኦፍ ረቨኒ 6,000 ኢልና እዩ። ስለዚ ክንደይ ተሪፍዋ ኣሎ መክሰብ ኣብዚ ግዜ እዚ? ካልእ ወፃኢታት ክመፅእ እዩ። ክንደይ ተሪፍዋ ኣሎ? 4,000። 4,000 እንታይ ኢልና ንፅውዖ? ግሮስ ፕሮፊት። ፅሩይ ዘይኮነ ፕሮፊት፣ መክሰብ እዩ። ፕሮፊት ማለት መክሰብ እዩ። መክሰብ እዩ ግን ናይ ታክስ ኣይጎደሎን፣ ናይ ሰራሕተኛ ኣይጎደሎን፣ ናይ ኤሌክትሪክ ኣይጎደሎን ክኸውን ይኽእል። እንታይ ደኣ ዳይሬክትሊ መስርሒ ንብረት ኣሎ ዝግዛእ ማለት እዩ ዘጥፍኣልና ዘሎ። ብድሕሪኡ ዝመፅእ ቁፅሪ ወይ ስም ኦፐሬቲንግ ፕሮፊት ወይ ከዓ ኦፐሬቲንግ ኢንካም ተባሂሉ መፂ። ኣብ ገለገለ ቦታታት ፕሮፊት ዝብል ፅሑፍ ክትረኽቡ ኢኹም፣ ኣብ ገለ ከዓ ኦፐሬቲንግ ኢንካም ዝብል ክትረኽቡ ትኽእሉ ኢኹም። ደሴሚ ወላ ሓንቲ ፍልልይ የብሉን። ኦኬ፣ ስለዚ እዚኣ እንታይ ይብለኩም ኣሎ? The profit a company makes from its normal business። ካብቲ ኖርማል ቢዝነስ ትገብረሉ ፕሮፊት ርኢናያ ፀኒሕና። እዚ ግን እንታይ ክትገብር እያ? ወፃኢታት፣ ንኣብነት ደሞዝ ኣሎ ኢልና፣ ናይ ሰራሕተኛ ከድልዮም ኣይፎን ክሰርሑ ተኮይኑ፣ ናይ ገዛ ክራይ ክኸፍሉ እዮም፣ ናይቲ ስቶር ሒዞሞ ዘለዉ ማለት እዩ፣ ናይቲ ዝሸጥሉ ዘለዉ ቦታ፣ ወይ ከዓ ናይ ኤሌክትሪክ ናይ ገለ ክሸጡ እዮም። ኮታስ ብሓፈሻ ነዚ ኩሉ ኣጉዲሎም ናይ ታክስ ግን ክሳብ ሕጂ ዘይጎደለ ተሃልዩ ኦፐሬቲንግ ፕሮፊት ኢልና ንፅውዖ ዘለና ማለት እዩ። ስለዚ ናይ ኦፐሬቲንግ ማለት ኦፐሬሽን ኮይኑ ናይ ሰራሕተኛ፣ ናይ ኩሉ ኣገልግሎት፣ ናይ ማይ፣ ናይ ኩሉ ኣጉዲሎም ዘምፅእዎ ቁፅሪ ክኸውን እዩ። ስለዚ ናይ ኣፕል ክንወስድና ስቲል ኦፐሬቲንግ እንታይ ኢልና ኣለና እዚ? ኣፕል ወፃኢታት ርኢና ነርና። 4,000 ኦፐሬቲንግ፣ ኣብዚ 4,000 መክሰብ ሒዛ ፀኒሓ። ኦኬ፣ 1,000 ግን ናይ ሰራሕተኛ ትኸፍል እያ። ናይ ሰራሕተኛ 1,000፣ 500 ከዓ ናይ ዘይተፈለጠ ናይ ኤሌክትሪክ ክኸውን ይኽእል፣ ናይ ዝተፈላለየ 500 ከዓ ትኸፍል እያ። ጠቕላላ ክንደይ ትኸፍል ኣላ እዛ ትካል እዚኣ? 1,500 ወፃኢታት ኣለዋ፣ ኤክስፐንስ ኢልና ንፅውዖ ማለት እዩ። ኦፍኮርስ እንግሊሽ ቁሩብ ኣሸግር ከብለኩም ይኽእል እዩ ኣሕዋት፣ ግን ብእንግሊሽ ይፀንሓኩም፣ እዚ ብትግርኛ ይፀንሓኩምን። ኤኒዌይ ኣብቲ ክትኣትዉ ከለኹም ከዓ ውልቃዊ ስቶክ ከተዋፍሩ ከለኹም እዩ ቀንዲ ዝጠቕመኩም። ኢንደክስ ወይ ETF እንተኮይኑ ብዙሕ ኣገዳሲ ኣይኮነን እዚ። ኦፐሬት ንቢዝነስኩም ግን ኣገዳሲ እዩ ኦፍኮርስ። እዚ ኤክስፐንስ ወፃኢታት ዝብሎ ዘለኹ 1,000 ናይ ደሞዝ ሳላሪ ኢና ንፅውዖ ዘለና። እቲ 500 ከዓ ናይ ማይ፣ ናይ ረንት፣ ናይ ገዛ ክራይ ገለ ክኸውን ይኽእል እዩ። ጠቕላላ 1,500 ወፃኢታት ትገብር ኣላ። ኣቐዲምና እንታይ ኢና ፀኒሕና? 4,000 ግሮስ ፕሮፊት ፀኒሕዋ። ብድሕሪኡ ግን ናይ ምንታይ ውፅእ ኣሎ? ናይ በዓል ክራይ ገዛ ድዩ ናይ ሰራሕተኛ ድዩ 1,500 ኣጉዲሎም ጠቕላላ ናታ ኦፐሬቲንግ ፕሮፊት ወይ ከዓ ኦፐሬቲንግ ኢንካም ኢና ንፅውዖ። 2500 ኣለዋ። ኦኬ፣ ስቲል ፕሮፊት ኣለዋ ክሳብ ሕጂ፣ ፅቡቕ። ናይ መወዳእታ ግን እቲ ቀንዲ ኣገዳሲ ዝኾነ ኣብዚ ሓንቲ ትካል ናይ መወዳእታ መኽሰባ ነት ፕሮፊት ኢልና ንፅውዖ ወይ ነት ኢንካም ወይ ከዓ ኣብ ቦቶም ኣብ ታሕቲ ዝፀንሓኩም እዚ ክንደይ ከም ዝኾነ ንምፍላጥ እንጥቀመሉ እዩ ማለት እዩ። ኦኬ፣ so I will ኣብዚኣ ላትኩም እዚ ነት ኢንካም ኢልና ንፅውዖ ዘለና ዝበዝሐ ግዜ ኣብ ታሕቲ ይፀንሓኩም። ዋላ ኣብዚ ተመፂና ኣብ ያሁ ፋይናንስ እየ ዘለኹ። ኣብ ያሁ ፋይናንስ ኣለኹ። ኣብዚ ከዓ ቶታል ረቨኒ ኢልኩም እቲ ረቨኒ ርኢና ዝፀናሕና፣ እቲ ብሓፈሻ ኮስት ኦፍ ጉድስ ወይ ከዓ ኮስት ኦፍ ጉድስ ሶልድ ረቨኒ ኢልና ዝበልናዮ፣ ሽዑ ሓፈሻዊ ግሮስ ፕሮፊት ክንደይ መክሰብ ከም ዝረኸበት፣ ብድሕሪኡ ግን ናይ ክራይ ናይ ካልእ ጋላ ኣይጉደለትን፣ ንስኻ ኦፐሬቲንግ ኢንካም ኣለና፣ ብድሕሪኡ ናይ ታክስ ገለ ክጎድል እዩ። ብሓፈሻ ግን ነዚ ይመስል። ሽዑ ኣብ መወዳእታ እንታይ ከድልየኩም እዩ? ነት ፕሮፊት፣ ነት ኢንካም። ንእሽተይ ቀይሮም ዋላ ኣብዚ ያሁ ፋይናንስ መስለኒ። ኣብዚ ኣለኩም ብሓፈሻ ነት ኢንካም ሽዑ ናይ መወዳእታ ክንደይ መክሰብ ከም ዝረኸበት ዝሕብረና ቁፅሪ ማለት እዩ። ሕጂ ናይ ያሁ ፋይናንስ ወሲደኩም ኣብዚ እምበር ኣብ ኩሉ ኣለኩም። ኣብዚ ዋላ ንህለኩም እዚ ነት ኢንካም ዝበሃል። ስለዚ እዚ እቲ ቀንዲ ኣገዳሲ ዝኾነ ማዕረ ክንደይ ሚእታዊት ይዓቢ ከም ዘሎ ምፍላጥ ዘገድሰና ንሱ እዩ። So ብስም ኣይፎን ክንከይድ ከለና ንኣብነት 200 ኢንተረስት ዝኽፈል ኣለዋ። ንኣብነት ናይ ለቓሕ ኢንተረስት እዚ ወለድ ኢልና ንፅውዖ ማለት እዩ። ታክስ ከዓ 300 ዝኽፈል ኣለዋ። ስለዚ 2500 ኦፐሬቲንግ ፕሮፊት ፀኒሕና ኣብዚ ኦፐሬቲንግ ፕሮፊት ወይ ከዓ ኦፐሬቲንግ ኢንካም 2500። ብድሕሪ እንታይ ክትከፍል እያ ኢልናያ? ናይ ታክስን ናይ ኢንተረስትን ክትጎድል እያ፣ ናይ ወለድን ናይ ግብርን ክትከፍል እያ። ምክንያቱ እዚ ዘይተርፈካ እያ ኩሉ ግዜ፣ ሞትን ግብርን ኣይተርፈካን እዮም ዝብልዎ። ስለዚ ናይ እቲ 200 ናይ ታክስ ናይ ምንታይ ትኸውን ዘላ ናይ ኢንተረስት ናይ ወለድ ኣለና፣ እቲ 300 ከዓ ናይ ታክስ ኣለና። ጠቕላላ ናይዛ ትካል እዚኣ ፅሩይ ፕሮፊት መክሰብ 2000 ኣትሪፋ ኣላ። ናይ 3 ወርሒ ድያ ናይ ዓመት ድያ ናይታ ዝተዋሃበትና ኤግዛምፕል እዚኣ። ስለዚ ነዚ ነት ፕሮፊት ኢልና ንፅውዖ ኣዝዩ ኣዝዩ ኣገዳሲ እዩ። ክንደይ ሚእታዊት ይዓቢ ኣሎ? 10,000 ኣትዮም ክንደይ እዮም እዚኦም? በዚኣ ሎማዓንቲ ዝወሰድናዮ ኣብነት ማለት እዩ። 10,000 ኣታዊ ረኺቦም ሓቀይ ዶ? 100 ኣይፎን ሸይጦም፣ ንሓንቲ ኣይፎን ከዓ 100 ቅርሺ ትሽየጥ ነይራ። 2000 ካብኡ ፕሮፊት ናቶም እዩ፣ ናቶም መክሰብ እዩ እዚ 2000 ማለት እዩ። 8000 እንታይ እዩ? ኣብ ታክሲ ድዩ ኣብ ሰራሕተኛ ድዩ ኣብ ካልእ ከፊሉ ወፃኢታት ከይገበርካ መክሰብ ከተምፅእ ኣይትኽእልን ኢኻ። ባይዘወይ ኣሎ ማለት ኣገልግሎት ክትህብ ትኽእል ኢኻ። ብሓፈሻ ንዝኾነ ክትሸይጥ ተደሊኻ ብፍላይ ፕሮዳክትስ እንተኮይኑ ግን ወፃኢታት ክህልወካ እዩ። እዚ 2000 ኣብ ርእሲ 10,000 ምስ መቐልካዮ ሽዑ ብ100 ምስ ኣርባሕካዮ ከዓ እንታይ ክንፅውዖ ኢና? ነት ፕሮፊት ማርጅን፣ ነት ፕሮፊት ማርጅን ኢልና ንፅውዖ እዩ ንዚ ከዓ ማለት እዩ። ስለዚ ኣብዚ ኣለኩም ንስኻ እቲ 2000 ፕሮፊት መክሰብ እያ። ጠቕላላ ኣታዊኣ ዝነበረ 10,000 እዩ። ሽሕ ፅሒፈ ኣለኹ፣ 10,000 ማለት እዩ፣ ሶሪ። ስለዚ ናታ ነት ፕሮፊት 20% እዩ። እዚ ልዕሊ 15 ሚእታዊት እንተኮይኑ ፅቡቕ እዩ ማለት እዩ። ዝበዝሐ ግዜ እዚ ልዕሊ 10 ሚእታዊት እዚ ነት ፕሮፊት ማርጅን እዩ። ኦኬ፣ ኦፐሬቲንግ ፕሮፊት ማርጅን ወላ ልዕሊ 17% እንተኮይኑ ፅቡቕ እዩ። ነዚ ከ ብምንታይ ኢኻ ትመቕሎ? 2500 ዝተመቕሎ ን10,000 ክንገብራ ኢና። ኩሉ ን10,000 ክምቀል እዩ። ዝረብሖ 100 ክኸውን እያ፣ ሚእታዊት ፐርሰንቴጅ ንምርካብ ማለት እዩ። ስለዚ 25% ክኸውን እዩ። እዚ ከዓ 25 ሚእታዊት ኦፐሬቲንግ ፕሮፊት ማርጅን ኢልና ንፅውዖ። ንምንታይ ኣምፅኤልኩም ከሪኦኩም እዩ። ኦፍኮርስ ቁሩብ ኣሸግር ኣቢልኩም ክኸውን ይኽእል እዩ። But don't worry፣ ምክንያቱ እዚኣ ዝብለኩም ዘለኹ ትካል መክሰባ ብከምዚ ከም ዘምፅኦቶ ክንሪኦ ኢና። መን እያ? ኤንቪድያ። I think ኤንቪድያ ብዙሕ ግዜ ተዘራሪብና ኣለና ኣብዚ። እንተሃሊኹም ብፍላይ ካብ መጀመርያ ትከታተሉኒ ዝነበርኩም ናብ ኤንቪድያ ክወስደኩም እሞ ፕራክቲካል ስእላዊ ዝኾነ መግለፂ ክህበኩም ማለት እዩ። How do you share VI Play? ኦኬ፣ ድምፂ ሚት ግበር እያ እሞ። ኦኬ፣ ኣብኡ ከለኹ ግን መፂኣትልኪ እዚኣ ትሪኣ ዘለኺ? እዚኣ ትሪኣ ኣለኺ ዶ? መን እያ ድምፂ? ሶሪ። እስከ ብርሃነ ደወላ ክዛረበካ። ይረአ ኣሎ ዶ ስክሪን? ይረአ ኣሎ። ኦኬ፣ ሕጂ ፅቡቅ ጌርኩም I want you to focus. Actually እዚኣ ቆሪፀ ወላ ኣብ ዩቱብ ከእትዋ እዚኣ ሓፃር ሕጂ ዝህበኩም ዘለኹ እዚ፣ ምክንያቱ ኣገዳሲት ንኩሉ ሰብ ክጠቅም ትኽእል እያ ዝብል ግምት ስለ ዘለኒ። ኦኬ፣ ሰላም ሰላም ክቡራት ተኸታተልትና። I think ኣብ ዩቱብ ትከታተሉ ዘለኹም ዋላ እዚኣ ካብ ክላስ ሪከርድ ጌርና ንቆርፃ ዘለና እያ እሞ፣ ንምንታይ እያ ከምዚ ኣታዊታት እንተርኢናያ ናይ ኤንቪድያ ከባቢ 1100 በፂሓ ኣላ ኣብዚ ግዜ እዚ። እዚ ከዓ ዓቢ ለውጢ ዝገበረ እዩ ኣብቲ ናይ ቴክኖሎጂ ናይ ስቶክ ማርኬት ወይ ከዓ እተን ማግኒፊሰንት ሰቨን ወይ ከዓ ዓበይቲ ትካላት ኢልና ንፅውዐን እተን ሸውዓተ፣ በዓል ኣፕል በዓል ማይክሮሶፍት ጠርኒፍና ማለት እዩ። እዚ ኣታዊታት ናይ ኤንቪድያ ካብ መጠን ንላዕሊ ወይ ከዓ ካብቲ ዝተፀበናያ ንላዕሊ ኣታዊታት ስለ ዝረኸበት ብሓፈሻ ዋላ እቲ ኤንቪድያ ረቨኒው ወይ ከዓ ኣታዊ ኢልና ንፅውዖ ብሬክዳውን ክንገብሮ ክንፍትን ኢና ወይ ከዓ ኣሕፅር ኣቢልና ክንገልፆ ክንፍትን ኢና ማለት እዩ። እዚ እቲ CEO ወይ ከዓ እቲ ማናጀር እዚ ናይ ኤንቪድያ ወይ ከዓ NVDA ቲከር ሲምቦል ኢልና ንፅውዖ ማለት እዩ። ከም ዝሪኦ ዘለና እዚን ዓበይቲ ትካላት ናይ ዓለምና ዝበሃላ ወይ ከዓ ማግኒፊሰንት ሰቨን ዝበሃላ ኣብ ዝሓለፈ 3 ወርሒ ወይ ከዓ ኣብዛ ዘለናያስ 3 ወርሒ 6 ወርሒ ፀብፃብ ዘምፅኣሉ year on year change ወይ ከዓ ዓመታዊ ለውጢ ዝገበራሉ ካብ ምንታይ እዚ ካብ ኢንካም ወይ ከዓ ኣታዊ ናይ ሓንቲ ትካል ማዕረ ከመይ ለውጢ ከም ዘምፀአ እዩ ማለት እዩ። ሕጂ ኤንቪድያ በይና እያ ዘላ ኣብዚ ግዜ እዚ። ኣብ ዝሓለፈ ዓመት ርኢና ኢና ዝበለፀ ኢቭን ልዕሊ ቢትኮይን ውፅኢት ዘምፀት ትካል እንተሃልያ ኤንቪድያ እያ። ስለምንታይ ኤንቪድያ ኣብዚ ግዜ እዚ ኸ ንምንታይ ኣብ ሓንቲ መዓልቲ 15 ፐርሰንት ወሲኻ ብተዘዋዋሪ 10 to 1 ወይ ከዓ 10 for 1 ወይ ከዓ 10 ን1 ስቶክ ስፕሊት ገይራ ኣላ እሞ፣ ስለዚ እቲ ስፕሊት ከ እንታይ ይመስል፣ ዕለት ክንደይ ከ ንዓና ስፕሊት ኮይኑ ተመቒሉ ክመፃና ክንሪኦ ክንፍትን ኢና። ሰናይ ምክትታል። ሶ ብቅድሚት ክጅምረልኩም እየ በዚ፣ ምክንያቱ ተኣምር እዩ። እዚ ምልክት ገይረልኩም ዘለኹ ክንፅረልኩም ኢለ እየ። ዕለት 18 ወርሒ 3 2020 60 ቅርሺ ጥራይ ትሸጥ ነይራ ንሓንቲ ብርኪ። መዓስ 2020? ሕጂ ክንደይ መዓስ ኣለና? 2024 ኣለና። ኣብ ውሽጢ 4 ዓመት 60 ቅርሺ ዘዋፈርክያስ 1064 ኮይኑልካ ኣሎ ማለት እዩ። ከምዚ ዓይነት ውፅኢት ኣብ ስቶክ ማርኬት ክትረኽቦ ቀሊል ነገር ኣይኮነን። ኤንቪድያ ግን ስለምንታይ ከምዚ ኮይና ዘላ? መጀመርያ ኤርኒንግ ወይ ከዓ ኣታዊ ናይ ሓንቲ ትካል ምፍላጥ ኣዝዩ ኣገዳሲ እዩ። ኣብ ምንታይ ዓይነት ማርኬት እያ ዘላ? እቲ ማይክሮ ኢኮኖሚክ ክፀልዋ ክእል እዩ። ሓፈሻ ብዙሕ ነገራት ክፀልዎ ክእል እዩ። እቲ ቀንዲ ቀንዲ ክፀልዎ ዝኽእል ግን ኣታዊታታ እዩ። ኣታዊታታ ብዕፅፍታት ይውስኽ እንተሃልዩ፣ ከምዚ ኣቐዲምና ክንሪኦ ፀኒሕና ኣብዚ 262 ሚእታዊት ክትውስኽ ከላ፣ በንፃሩ ተስላ ግን 8.7 ሚእታዊት እያ ቀኒሳ። ኢማጂን፣ ተራእዩ ይፈልጥን እዩ። ናብኣ ክሎዝ ዘላ ወይ ከዓ ዝቐረበት ዘላ መታ ወይ ከዓ ፌስቡክ ኢልና ንፅውዓ 27 ሚእታዊ ጥራይ ክትውስኽ ከላ ናታ ኣታዊ ማለት እዩ፣ ረቨኒው። እዛ ትካል እዚኣ ግን 262 ሚእታዊት ቸንጅ ገይራ ኣላ። እተን ካልእ ኦፍኮርስ ጉግል ኣለና ኣብዚ 15፣ ኣብዚ ማይክሮሶፍት ኣለና፣ ኣብዚ ኣማዞን። ኢቭን ኣማዞን ሓንቲ ካብተን ዝበለፃ ትካላት 12 ሚእታዊት ጥራይ እያ ክተምፅእ ከላ። ጥራይ ንብሎ ዘለና ግን ምስ ኤንቪድያ ኣወዳዲርና እምበር ብዙሕ እዩ፣ ውሑድ ኣይኮነን። 12 ኢስ ማጂክ፣ ብጣዕሚ ብዙሕ እዩ ማለት እዩ። በንፃሩ እተን ክልተ ብሉፃት ስቶክስ ኢና ንኣምነለን፣ ኣፕልን ተስላን ግን ኦፍኮርስ ኔጌቲቭ ወይ ከዓ ኣሉታዊ ከምፃ ክኢለን ኣለዋ። ሶ መጀመርያ ኤንቪድያ ካብ ምንታይ እያ ገንዘባ ተእቱ ምፍላጥ ኣዝዩ ኣገዳሲ እዩ። ናይ AI ወይ ኣርቲፊሻል ኢንተሊጀንስ ሰብ ዝሰርሖ ኢልና ብዙሕ ግዜ ተዘራሪብና ኣለና ኣብዚ ግዜ እዚ። ኩሉ ኣታዊኣ፣ I think ኩሉ እኳ ተዘይበልኩ ዳርጋ ኣብዚ ንሪኦ ኣለና። ጠቕላላ ኣታዊ ዝገበረቶ 26 ክኸውን ከሎ፣ ጠቕላላ ኣታዊ 26 ቢልዮን ኣታዊ ክትገብር ከላ ኣብ ውሽጢ እዚ ሓፂር ግዜ ማለት እዩ። እቲ 22.6 ቢልዮን ካብ ምንታይ ዝመፀ እዩ? ካብ ዳታ ሰንተር ማለት እዩ። ዳታ ሰንተር ክገልፆ ተዝኸውን ነይረ ብቕል ዝበለ ንዓኹም ማለት እዩ። ከምዚ መፅሓፍቲ ኣለና ንበሎ። መፅሓፍቲ ኣበይ ንረኽቦ? ኣብ ላይብረሪ ኢና ንረኽቦ። ላይብረሪ እዩ ኩሉ መፅሓፍቲ ዝተዓሸገ ኣሎ፣ ብደገ ክትረኽቦ ዘይትኽእል። ብሓፈሻ እቲ ላይብረሪ ቦታ ናይ መፅሓፍቲ እዩ። እዚ ንጥቀመሉ ዘለና ኩሉ ዳታ ናትና ኢንፎርሜሽን ናይ ዓበይቲ ትካላት ዝጥቀማሉ ኣሎ። ስእልታት ክነቐምጠሉ እንተኮይና ኣብ ምንታይ ዝቕመጥ? ኣብ ኢንተርነት ጥራይ ንፈልጥ። ብሓፈሻ ግን እዚ ዳታ ሰንተር ዝበሃል ክላውድ ናይ ጉግል ድዩ፣ ናይ ማይክሮሶፍት ኣዥር ድዩ፣ ናይ ኣማዞን ዌብ ድዩ፣ ብሓፈሻ ኩለን ዳታ ሰንተር ናይ ኣማዞን ናይ ኤንቪድያ ጥቀማ እየን። ስለዚ ኤንቪድያ ኣታዊታቶም ካብ በዓል ማይክሮሶፍት፣ ካብ በዓል ጉግል፣ ካብዘን ዓበይቲ ትካላት ኢልና ንኣምነለን ካብአን እዮም ኣታዊታታ ማለት እዩ። ኦፍኮርስ ንእሽተይ ኣታዊታት ኣለዋ። GPU ናይ በዓል ጌሚንግ ክኸውን ይኽእል እዩ፣ ናይ መካይን ዝህብዎም GPU ክኸውን ይኽእል እዩ። ገለ ገለ ኣታዊታት ኣለዋ። እቲ 22 ቢልዮን ግን ካብዚ እዩ ዝመፅእ ዘሎ። ሕጂ ስለምንታይ እዩ ደኣ ኣብ ሓፂር ግዜ ክንዲ ለውጢ ዘምፀት ወይ ከዓ 15 ሚእታዊት ዝሓለፈ ኣታዊት ኣምፅያ ክንብል ንኽእል ኢና። እቲ ቀንዲ እንታይ እዩ? ሬቨኒው 18 ሚእታዊት ኳርተር ቱ ኳርተር ማለት ኣብ ውሽጢ 3 ወርሒ ብ18 ሚእታዊት ወሲኻ 22 ዝነበረ 26 ኣታዊ ከም ዘለዋ ሓበሬታ ሂቦም ወይ ከዓ ፀብፃብ ሂቦምና። እዚ ክወዳደር ከሎ ወይ ከዓ ኮስት ኦፍ ሬቨኒው ኢልና ዝተምሃርና ኣብዚ ክላስ። ሕጂ ወፃኢታት ክንደይ ወፃኢታት ገይሮም ክንሪኢ ከለና 5.6 እዮም ወፃኢታት ገይሮም። ስለዚ ናቶም ግሮስ ፕሮፊት ክንደይ ኮይኑ ኣሎ? 20 ቢልዮን ማለት እዩ። 20 ቢልዮን ግሮስ ፕሮፊት። ናይ ሰራሕተኛ ይከፈሉና ኣለዉ፣ ናይ ታክስ ይከፈሉና ኣለዉ። ብሓፈሻ 20 ቢልዮን። እዚ 20 ቢልዮን ዝተመቕሎ 26 ዝረብሖ፣ 20 ዝተመቕሎ 26 ዝረብሖ 100 ተጌርና ከዓ እቲ ግሮስ ፕሮፊት ማርጅን ኢልና ንፅውዖ ኣብዚ ለኩም ከዕብየልኩም እዩ። 78 ፐርሰንት። እንታይ ኢለ ፀኒሐ ቀዲመ? ሜቢ እቶም ዩቲዩብ ዘለኹም ካይሰማዕኩምንን፣ ሓንቲ ትካል ልዕሊ 15 ፐርሰንት እዚ ግሮስ ፕሮፊት ማርጅን እንተሃልይዋ ፅቡቕ ኢልና ነርና፣ ልዕሊ 15 ፐርሰንት። እዚ ግን ዳርጋ 100 ፐርሰንት ቀሪቡ ኣሎ ማለት እዩ። ማጂክ እዩ። ኦኬ፣ ስለዚ ናይ ሰራሕተኛታት ድዩ ናይ ካልእ ነገራታት ኦፐሬቲንግ ኤክስፐንስስ ኢልና ንፅውዖ ወፃኢታት ምስ ገበረት ከዓ ክንደይ ተሪፍዋ ገንዘብ? 16.9 ቢልዮን ፕሮፊት ኢን ኦፐሬቲንግ ጌራ ኣላ ወይ ከዓ ናይ ኦፐሬሽን ኢልና ንፅውዖ ማለት እዩ። ኦፍ ኮርስ እዚ ካብዚ ምስ ኣጉደልናዮ እዚ 20 ዝነበረ ዝጎደሎ ናይዚ ሰራሕተኛታት ናይ ሳላሪ ደሞዝ ድዩ ናይ ዝተፈላለየ ምስ ከፈለት፣ ናይ ኤሌክትሪክ ናይ ዝተፈላለየ ምስ ከፈለት ስቲል 16 ቢልዮን ኣብ 3 ወርሒ እዚ። This is crazy። ኣብ 3 ወርሒ ማለት እዩ። እዚ ማለት ከዓ ኦፍ ኮርስ 16.9 ዝተመቕሎ 26 ዝረብሖ 100 ምስ ገበርናዮ ፕሮፊት ኦፐሬቲንግ ፕሮፊት ማርጅን 65 ኮይኑ ኣሎ ካብ 78። እዚ እንታይ እዩ? ናይ ሰራሕተኛ ምስ ከፈለት ናይ ኩሉ ናይ ታክስን ናይ ቀረፅ ንብሎ ማለት ታክስ ጥራይ ጎዲልዋ ኣሎ ኣብዚ ግዜ እዚ ማለት። ስለዚ ናቱ ወፃኢታት ምስ ገበረት ከ ክንደይ ኣታዊ ጠቕላላ ዝገበረቶ ፕሮፊት ወይ ከዓ ኢንካም ከባቢ 15 ቢልዮን ኣለኩም ቁፅሪ ክንሪኦ ንኽእል ኢና። እዚ ከዓ ብዓይኒ ማርጅን ወይ ከዓ ብሚእታዊት ክንሪኦ ከለና ምስ ፕሮፊት ምስቲ ኣታዊታታ ኣቢልና ማለት እዩ። 14.9 ማለት ከባቢ 15 ዝጎደሎ 26 ቢልዮን ሬቨኒው ዝተመቕሎ ምስ ገበርናዮ ብ100 ምስ ኣርባሕናዮ ልዕሊ 50 ሚእታዊት which is 57 ፐርሰንት፣ 57 ሚእታዊት ማርጅን ነት ፕሮፊት ኣታዊት ክትረክብ በቂዓ። እዚ ማጂክ እዩ። ኣብ ስቶክ ማርኬት ኣነ ብዙሕ ግዜ ኣለኹ ሪኤ ይፈልጥኒ ከም ሰዓት ኣታዊ ክትገብር ትኽእል ትካል ማለት እዩ። ስለምንታይ እዚ ኣርቲፊሻል ኢንቴሊጀንስ ወይ ከዓ AI ኢልና ንፅውዖ ዝበዝሐ ዳታ ሰንተር እዚኣ እያ ትሕዞ ኣለዋ። ከም በዓል AMD ኢልና ብዙሕ ግዜ ተዘራሪብና ኣለና። ብሓፈሻ ግን 1.5 ካብቲ ሬቨኒው ወይ ከዓ ኣታዊ ተፀቢናያ ዝነበርና፣ ካብ ተፀቢናያ ዝነበርናስ ብ1.5 ቢልዮን ተወሳኺ ከተእቱ ክኢላ ማለት እዩ። ኦፍ ኮርስ እዚ ገሊፅና ኢና። እቲ EPS ወይ ከዓ ኤርኒንግ ፐር ሼር ንብሎ ዘለና 5.8 ድዩ ገለ ተፀቢዮሞ ዝነበሩ፣ EPS ማለት ከዓ ክንደይ ኣታዊ ከም ዘምፅእ ኤርኒንግ ፐር ሼር ጠቕላላ ዝረኸብዎ ገንዘብ ብዘለዎም ብርክታት ኣውትስታንዲንግ ሼርስ ምስ መቐልዎ 6 መፂኡሎም ኣሎ EPS። እዚ ከዓ ማጂክ እዩ፣ ይሰሎ ብጣዕሚ ልዑል ማለት እዩ። ኦፍ ኮርስ ዲቪደንድ ከዓ ውሑድ እዩ፣ ኤኒዌይስ ዲቪደንድ ግን ስቲል ብ150 ፐርሰንት ክውስኽ ተራእዩ። ስቲል ናቶም ብሕጂ ከማን ኤክስትሪምሊ ክንከይድ ናብ ዝመፅ ዘሎ 3 ወርሒ ወይ ከዓ Q2 ኢልና ንፅውዖ 20 ኣብ ዝለኩ ማለት እዩ። ጋይዳንስ መምርሒ ከዓ ይህቡ እዮም ኣብ ትሽዑ ግዜ 28 ቢልዮን ክገብርዎ ትፅቢት ኣለዎም። 28 ካብ 26 ናብ 28 ቢልዮን ክውስኹ ከም ዝኾኑ ወይ ከዓ ብሓፂሩስ ጠለብ ከም ዘለዎ ይሕብሩ ኣለዉ ኣብዚ ማለት እዩ። ሕጂ ከም ዝበልኩኹም ብሚእታዊት ዕብየት እዩ ኣገዳሲ። ክንደይ ኣታዊ ምፅያ ወይ ክንደይ ፕሮፊት ኣለዋ ኦፍ ኮርስ ኣገዳሲ እዩ። ግን ማዕረ ክንደይ ይዓቢ ኣሎ ናታ ቢዝነስ ሞዴል ምፍላጥ ኣዝዩ ኣገዳሲ እዩ። እንተዘይተጋግየ ዳታ ሰንተር ዳርጋ 92 ሚእታዊት ማርኬት ተቋፃፂራቶ ዘላ እዚኣ እያ። እዚኣ ኤንቪዲያ እያ። ምስኣ ተወዳደርትስ ዳርጋ የለዋን። ቴሌፎን ኣይፎን ኣሎ፣ ሳምሱንግ ኣሎ፣ ተወዳደርቲ ኣለዎም ካልእ ማለት እዩ። እዚኦም ግን ተወዳደርቲ ዳርጋ ተሳኢኖም 92 ሚእታዊት ንሶም ተቆፃፂሮም ከም ዘለዉ እዩ ዘርእየና ዘሎ። ብሚእታዊት ክንሪኢ ከለና ኣብዚ ናይ 2021 ናይ Q4 ኣብ መወዳእታ ክንሪኢ ከለና 1.9 ዝነበረ ኢን ሚልዮን ማለት እዩ፣ 1.9 ቢልዮን ዝነበረ ኣብዚ ግዜ እዚ ግን ርእይዎ ማዕረ ከመይ ዓብዩ ኣሎ ርእይዎ። ካብዚኣ ንእሽተይ ዝነበረት ኣታዊኦም ካብ ጌሚንግ ዝነበረ GPU ኣብዚ ግዜ እዚ ግን ካብ ዳታ ሰንተር ምስዚ ናይ ኣርቲፊሻል ኢንተሊጀንስ ቡም ኮይንዎ ዘሎ ሰማይ ተሰቒሉ ኣታዊታቱ ከዓ ብኡ መጠን ላዕሊ ክውስኽ በቒዑ ከም ዝሪኦ ዘለና። ኣታዊታቱ ካብ መን የምፅዎ? ካብ በዓል ማይክሮሶፍት፣ ካብ በዓል ጉግል፣ ካብ በዓል ኣማዞን። ካብተን ዓበይቲ ትካላት ናይ ዓለምና። ሕጂ ኣብዚ ንእሽተይ ሪስክ ንወስድ ኣለና። ኣብዚኣ ጥራይ ኣብ ኤንቪድያ ጥራይ ኣዋፊርና ፀኒሕና። ከቢድ እዩ፣ ቀሊል ነገር ኣይኮነን። ብክልተ ነገራት እየ ዘፍርሓካ ናይ ኤንቪድያ ማለት እዩ። ማዕረ ከምዚ ዕብየት ሳስቴይናብል ክኸውን ወይ ከዓ ክቕፅል ኢልካ ከቢድ እዩ። ነዚ ዝመፅእ ዘሎ 4-5 ዓመታት ኦኬ፣ ብድሕሪኡ ግን ማዕረ ከምዚ ዕብየት ከርኢ ኣይክእልን ኣብ ሓፂር ግዜ። ምክንያቱ በዓል ማይክሮሶፍት፣ በዓል ፌስቡክ፣ በዓል ጉግል ክንብል ከለና ዳርጋ ዓበይቲ ትካላት እየን። ናተን ነገራት ዳታ ሰንተር ክኸፍታ እየን። ኢቭን ዶ ከቢድ እዩ እቲ ማርኬት፣ እቲ ዕዳጋ ዘለዎ ማለት እዩ። ስለዚ ቀዳመይቲ ዝዓበየት ሪስክ ዘላ ኣብዘን ዓበይቲ ትካላት ስለ ትምርኮስ፣ ንሰን ከዓ ከም ናቶም ቢዝነስ ክኸፍቱ ተኽእሎታት ኣለዉ። ድሕሪ 5 ዓመት 10 ዓመት ዝብል ዘለኹ ኣብዚ ግዜ እዚ ዓቕሚ ስለ ዘይብሎም በቃ ካብኦም ጥራይ ይገዝኡ ኣለዉ፣ ይእዝዙ ኣለዉ ኣቐዲሞም። በቃ ድሕሪ 2 ዓመት ከምዚ ኣዳልውለ ኢሎምስ ነዚኦም ይኸፍልዎም፣ ነዞም ኤንቪድያ ማለት እዩ። ስለዚ እታ ቀዳመይቲ ተፍርሓኒ ንሳ እያ፣ ዓበይቲ ትካላት። ካብ ዓበይቲ ትካላት እያ ኣታዊ ትረክብ ዘላ። ካልኣይቲ ተፍርሓኒ ኣብዚ ግዜ እዚ ትሰምዑ ኣለኹም ቻይናን ታይዋንን። ኦኬ፣ ኣብ ሆላንድ ላ መጀመርያ እቲ ቺፕስ ዝበሃል እቲ ናይ ኮምፒውተር ዓይኒ ወይ ከዓ ብሬን ሓንጎል ኢልና ዘለና ማለት እዩ። መጀመርያ ንዕኡ ኣበይ ይስራሕ? ኣብ ታይዋን እዩ ዝስራሕ። እቲ GPU ንብሎ ዘለና ኣብ ታይዋን እዩ ዝስራሕ። ኦኬ፣ ኣብ ታይዋን ስለ ዝስራሕ ታይዋን ቻይና እንተተቋፃፂራታ፣ ኣብዚ ክልተ ሰለስተ መዓልቲ ሰሚዕና ኣለና፣ እንታይ ከጋጥሞ ይኽእል ዝፈልጦ ሰብ የለን። ኦኬ፣ ሓደ ንሱ እዩ። ካልኣይቲ እዛ ናይ ሆላንድ ዝብለኩም ዘለኹ ነቲ ቺፕስ ንመስርሒ ናብ ታይዋን ዝሸጡላ ከዓ መን እዮም? እዞም ናይ ሆላንድ ዘለዉ ትካል እዮም። ሓንቲ ትካል ነዛ ዓለም ሙሉእ ተቆፃፂራቶ ኣላ ማለት እዩ። እዛ ናይ ሆላንድ ትካል ዝብለኩም ዘለኹ ንሳ ተጠፊኣ፣ ኦፍ ኮርስ ካበይ ከምፅዎ እዮም ታይዋን? እዚኦም ከምፅዎ ተዘይክኢሎም ከም በዓል ኤንቪድያ፣ AMD ኣብ ሪስክ ይኣትዉ ኣለዉ ማለት እዩ። ሕጂ ኣብ ናይ ቻይናን ናይ ኣሜሪካን ዘሎ ባእሲ ዓቢ ፅልዋ ክገብረሉ ትፅቢት ኣለዎ ማለት እዩ። ዓቢ ፅልዋ ክገብረሉ ይኽእል እዩ። ኦፍ ኮርስ ንክትሰርሖ ከዓ ከቢድ እዩ። ነታ ሓንቲ ማኑፋክቸረር ወይ ከዓ ንመስርሒ ማለት እዩ፣ እታ መስርሒት እያ እዚኣ ናይ ሆላንድ ንብላ ዘለና ቺፕስ መስርሒት ክቡር እዩ፣ ሚልዮናት ንሓንቲ ትሽየጥ ማለት እዩ። ነታ ናይ ታይዋን ክሸጡላ ጥራይ ክቡር ስለ ዝኾነ እታ ናይ ታይዋን ከዓ ኦፍ ኮርስ ክቡር ክሸጡሎም እዮም፣ ኣኽቢሮም ክሸጡሎም እዮም። በዓል ኤንቪድያ፣ ንበዓል ኤንቪድያ ኣኽቢሮም እንተሸይጦምሎም ከዓ በዓል ኤንቪድያ ከዓ ብክቡር ክሸጥዎ እዮም። እቲ ዲዛይን ዝገብርዎ ናቶም ቺፕስ፣ ናቶም ዳታ ሰንተር፣ ናቶም ወፃኢታት ከኽብሩሎም እዮም። ኦፍ ኮርስ ንበዓል ኣፕል፣ እዘን ንብለ ዘለና በዓል ተስላ፣ ኢቭን በዓል ተስላ H100 ዝበሃል ቺፕስ ተጠቂሞም እዮም ዘለዉ፣ ከም ዝተጠቀሙ ሓቢሩ የቐንየልና ኢልዎም ኤላን ማስክ ኣብ ዝሓለፈ ማለት እዩ። ኢቭን ተስላ እየ ዝብለኩም ዘለኹም። ኣብዚ ግዜ እዚ ብላክዌል ዝበሃል GPU ብሕጂ እዩ ተሸይጡ እዩ ኦልሬዲ፣ ግን ብሕጂ ክስራሕ ኣብ ዝመፅእ ዘሎ 6 ወርሒ 7 ወርሒ ክሽየጥ እዩ። እዚ ከዓ እቲ ዝበርትዐ GPU ማለት እዩ። ብሓፈሻ ነዛ ኮምፒውተር ኩሉ ክትሕዘለይ ኣይትኽእልን እያ፣ ግን ካብኡ ዝበርትዐ እንተገይረላ ኣብ ውሽጣ እቲ ቺፕስ ንብሎ ዘለና ብዙሕ ዳታ ክትሕዘለይ ትኽእል እያ። ስለዚ ኩሉ ዓለምና ዳርጋ ኣብዚ እዩ ተፀልዩ ዘሎ። እዚ ኣርቲፊሻል ኢንተሊጀንስ ንብሎ ዘለና ትሬኒንግ ንክገብርሉ ከም በዓል ኦፐን AI፣ እዚ ቻት GPT ኢልና ንፅውዖ ዘለና ማለት እዩ፣ ከም በዓል ኣፕል፣ ከምዚ ናይ በዓል ፌስቡክ ዝመታ ኢልና ዘለና፣ ናይ በዓል ኣማዞን፣ ኩለን ምስ ኤንቪድያ፣ ካብ ኤንቪድያ እየን ዝገዝኣ ዘለዋ ትሬኒንግ ንክገብሩ ወይ ከዓ ከምቲ መፅሓፍ ዝሕዞ ዝበልኩ ናቶም ዳታ ንከቐምጥዎ። ምክንያቱ እቲ ናቶም እኹል ዝኾነ ሰኩሪቲ ወይ ከዓ ፅፈት ክሕዝ ኣዝዩ ኣሸጋሪ ስለ ዝኾነ። ስለዚ እቲ ቀንዲ ምክንያታት ናይ ኤንቪድያ ክንድዚ ሚእታዊት ምውሳኻ እዚ ይኸውን ኣሎ። ነገር ግን በዓል ሱፐር ማይክሮ ኮምፒውተር SMCI ኣላትና ሓንቲ ልክዕ ምስኣ ዝተተሓሓዘት፣ ኣርም ኣላትና ካልኣይቲ ምስኣ ዝተተሓሓዘት። እዚአን ጥራይ ዘይኮና ከም በዓል AMD ዝኣመሰላ፣ ከም በዓል AMD ዝኣመሰላ ኣጋጣሚ ኣብቲ ሽዑ ግዜ ዋግአን ቀኒሰን ነይረን። ኢስፋኒ ክውስኽ ግብኦ። እቲ ቀንዲ ምክንያት ዝቐነሰሉ ግን ጠለብ ስለ ዘይብለን ዘይኮነ ዝበዝሐ ሰብ ገንዘቡ ኣውፂኡ ኣብ ምንታይ የእትይዎ? ኣብ ኤንቪድያ የእትውዎ ስለ ዝነበሩ። ግን ክልተ መዓልቲ ገለ ፀኒሑ፣ ሓንቲ መዓልቲ ፀኒሑ በዓል SMCI፣ ኣርም፣ AMD ከዓ ዋግአን ክውስኽ ተራእዩ። ምክንያቱ ቀዳማይ መዓልቲ ሰብ ኣውፂኡ በቃ ናብኡ ጥራይ የእቱ ነይሩ፣ ናብ ኤንቪድያ ገንዘቡ የዋፍር ነይሩ ማለት እዩ። ብተዘዋዋሪ ክርስዓ ዘይደሊ እንታይ ኢሎም ፀኒሖም፣ 10 to 1 ወይ ከዓ 10 for 1፣ like ብሎ actually 10 for 1 ወይ ከዓ 10 ን1 ስቶክ ስፕሊት፣ ስቶክ ስፕሊት ክንገብር ኢና ኢሎም ኣለዉ። ኦኬ፣ ሕጂ እዚኣ ኣዝያ ኣገዳሲት እያ ንኩልኹም። ስቶክ ስፕሊት እንታይ ከም ዝኾነ ኦፍ ኮርስ ኣብዚ ክላስ ተማሂርና ኢና ቅድሚ ሕጂ። ነቶም ዘይነበርኩም ግን ብርክኻ ኣብ ዝተፈላለየ ክመፅእ ከሎ፣ ስለዚ ሓንቲ ብርኪ እንተነይራትካስ ተደምሮ 9 10 ክኾነልካ እዩ እቲ ብርክታት ማለት እዩ። ትሽዓተስ ተወሳኺ ክወሃበካ እዩ። ኦኬ፣ ኤንቪድያ ኣብዚ ግዜ እዚ ክንደይ ኣላ ዋጋ? 1000 ኣላ። 1000፣ ቅልል ዝበለ ኣብነት ክወስድ እየ እምበር 1040 እንድያ፣ 1060 እንድያ፣ ገለ እያ ዘላ ብልዕሊ ኢላ ማለት እዩ። ቁፅሪ ጥዕመና ግን 1000 እያ ዘላ ንበላ። ስቶክ ስፕሊት እንተገይራ ሓንቲ ብርኪ ዋን ሼር እንተ ነይራትካ 1000 ነይርካ ማለት እዩ። ኦኬ፣ ሓንቲ ብርኪ እንተ ነይራትካ ኣብዚ ግዜ እዚ ንሓንቲ ብርኪ 1000 እያ ትሽየጥ ዘላ። ዕለት 7 ምስ ኮነ ወርሒ 6 ግን ከርእየኩም እየ ፅንሕ ኢለ፣ ዕለት 7 ወርሒ 6 ምስ ኮነ ግን ክንደይ ብርኪ ክኾነልካ እዩ? 10 ክኾነልካ እዩ። ንሓንቲ ብርኪ ክንደይ ክትከውን እያ? ከምዛ ዘላታ ተፀኒሓ ወይ ብ1000 እንተፀኒሓ ማለት እዩ። ንሓንቲ ብርኪ ከዓ 100 ክትከውን እያ። ስለዚ 10 ዝረብሖ 100 ዋጋ ናይታ ክብሪ ዝተቐየረ ነገር የለን። ፋንዳሜንታል ኢልና ዝተምሃርናዮ ሎማዓንቲ ወይ ከዓ እቲ መሰረታዊ ዝኾነ ናታ ረሾስ ዝቕየር ነገር የለን። ኣታዊ ዝቕየር የለን፣ ወፃኢ ዝቕየር የለን፣ ወላ ሓንቲ ዝቕየር የለን። እንታይ ደኣ 1000 ክሪኦ ከሎ ሰብ እንታይ ይገብር? ቧ 1000 ደኣ ክቡር እንዲ፣ 1000 ደኣ ክቡር እንዲ፣ 1000 ሂበ ካብ ዝገዝእ ክሳብ ትጎደለ ይፅበኒ። ሕጂ ግን ንሓንቲ ብርኪ 100 ቅርሺ እያ ትሸጥ ዘላ ክብሉና እዮም ድሕሪ ሰሙን ፀኒሖም ማለት እዩ። ሰሙን ድዩ? ክልተ ሰሙን፣ ሰለስተ ሰሙን 100 እያ ትሸጥ ዘላ ምስ በሉና ዝበዝሐ ሰብ፣ ከምዚ ናትና ኣፍልጦ የብሉን። ፋንዳሜንታል ኣይትቕየርና ዘላ ንዓይ ወላ ሓንቲ ለውጢ ኣይተምፅእን እያ። ለውጢ ዘምፅእ ግን እንታይ? ሳይኮሎጂካሊ ደቂ ሰባት እንታይ ክንብል ኢና? ዋጋ ናይ ስቶክ 100 ሕስርቲ እያ ዘላ ኢሉ ብዙሕ ሰብ ከዋፍር ክፍትን እዩ ማለት እዩ። ስለዚ ብዙሕ ሰብ ከዋፍር ምስ ፈተነ ዋጋኣ ክትውስኽ ትፅቢት ትግበረላ። ብሓፈሻ እቲ ስቶክ ማርኬት ዝፈልጥ ወይ ፋንዳሜንታል ዝፈልጥ ሰብ ግን ወላ ሓንቲ ለውጢ ከም ዘይመፅእ ስለ ዝፈለጠ፣ እቲ ዘዋፍሮ ኣዋፊሩ ፀኒሑ፣ ዘይዋፍር ከዓ ኣየዋፍርን እዩ ብሕጂ ማለት እዩ። ጀነራሊ ግን፣ ዋጋ ናይ ኤንቪድያ ክውስኽ ድዩ ኣይውስኽን ንቐፃሊ? ኣይ ቲንክ ንእሽተይ ኮሬክሽን ክገብር ይኽእል እዩ መኣረምታ እምበር ዝሕዞ ነገር የብሉን። ኣብ ዝመፅእ ዘሎ ዓመት ክልተ ዓመት ክንሪኦ ከለና ስቲል ክውስኽ ትፅቢት ትገብረሉ ኣነ ማለት እዩ። እዚ ናተይ ገምጋም እየ ዝብሎ ዘለኹ። ኦፍኮርስ ከም ዝበልክዎ ግን ዝኾነ ናይ ታይዋን ከጋጥም ይኽእል እዩ። ኩሉ ገንዘብካ ኣብ ኤንቪድያ ዘይኮነ ግን ስቲል ክትውስኽ ትፅቢት ትገብረላ፣ ምክንያቱ ጠለብ ኣለዎ። እዚ ብላክዌል ዝበልኩም ድሕሪ 6 ወርሒ፣ 3 ወርሒ ገለ ዝመፅእ፣ ወርሒ 8 እንተዘይተጋግየ ኦረዲ ተሸይጡ ኣሎ። ስቲል ንሱ ከይሸጥዎ እንዳተሰርሐ ከሎ ካልእ ዓይነት ቺፕስ ንሰርሕ ኣለና ኢሉ ተዛሪቡ ጀንሰን፣ እዚ ሓላፊኦም ናይዚ ዘሎ ሲኢኦ ዝበልናዮ ማለት እዩ። ስቲል ንሱ ከይተወደስ ካልእ ቺፕስ ካብኡ ዝበርትዐ፣ ዝቐልጠፈ፣ ዝሓየለ፣ ብዙሕ ክሕዝ ዝኽእል ክሰርሑ ጀሚሮም ኣለዉ ኣብዚ ግዜ እዚ ማለት እዩ። ስለዚ እንታይ ለውጢ ክገብረላ እዩ? ዋጋ ክትውስኽ ድያ? ኦፍኮርስ ክትቅንስ እያ። 1000 ዝነበረ 100 ክትከውን እያ፣ 100ን ገለን ማለት እዩ። ሓንቲ ሼር ዝነበረትካ 10 ሼር ክኾነልካ እዩ። ፍርቂ ሼር ተነይርካ ኸ? ፍርቂ ሼር ተነይርካ ኸ ኦፍኮርስ ሓሙሽተ ሼር ክኾናልካ እየን ማለት እዩ። ኢቭን 0.1 ሼር እንተነይርካ፣ ናይ 100 ቅርሺ እንተነይራትካ ሓንቲ ሼር ኮይናትልካ ኣላ ኣብዚ ግዜ እዚ። ግን ኣብቲ ዋጋ ናይ ገንዘብ ዝተቐየረ ነገር የለን። እንታይ ደኣ ቁፅሪ ናይቲ ብርክታት ጥራይ ይቕየር ኣሎ። ብርኪ ስለ ዝተቐየረ ግን ዓቢ ለውጢ ይገብረሉ ማለት እዩ። ምክንያቱ ስቶክ ስፕሊት ብዙሕ ነገራት ስለ ዘጋጥም። ኣይ ሆፕ ነፂራትልኩም ትኸውን ክቡራት ኣሕዋት። ሶ ያ፣ ናብ ሕቶን መልስን ክንከይድ እሞ እዚኣ ናይ ዩቲዩብ ዘለዉ ግን ቪድዮ ሪከርድ ገብረሎም ካብዚኣ ክቆርፃ እየ። ሕቶት ኣሊኩም ናብ ዩቲዩብ ዘለኹም ኣብቲ ናይ ኮመንት ሴክሽን ክትገድፍዎ ትኽእሉ ኢኹም። የቐንየለይ ክቡራት ኣሕዋት። ሶ ኣይ ሆፕ ነፂራትኩም ትኸውን ኣብ ዙም ዘለና ኣሕዋት። ያ፣ እቲ ናይ ዩቲዩብ ኦረዲ ተወዲኡ፣ ስለዚ ፊል ፍሪ ክትሓቱ ትኽእሉ ኢኹም ሕጂ ካብ ዝነበረ ትምህርቲ ማለት እዩ። ንፁር ዶ ነይሩ ኸውን መጀመርያ? ካልኣይ ቅልጥፍ ኢለኩም ድየ? ሳልሳይ ከዓ ዝኾነ ሕቶታት ይህልወኩም ይኸውን እዩ፣ ኣዋፈርቲ ስለ ዘለኹም ኣብ በዓል ኤንቪድያ። ሶ ፊል ፍሪ፣ ነፃ ይሰማዓኩም። ሰመራ፣ ብኣኻ ዶ ክጅምር ወላ? ኦኬ። ብጣዕሚ ፅቡቅ ነይሩ። ፅቡቅ ደስ ነይሩ። ሎማዓንቲ ፅቡቅ ተረዲእና። ፅቡቅ፣ ፅቡቅ፣ ብጣዕሚ ደስ ዝብል። እሺ፣ ታንኪ ሕሩይ። ሰላም ብርሂን። ብርሂን፣ ከመይ ኣምሲኹም ኩላትኩም? ፅቡቅ፣ ፅብቕቲ። ምስ ኣልግብ ኣቢለ ግን ቁሩብ ነፂራትልኩም ትኾኑ ሆፕፉሊ። ሓቂ በቲ ኢንካም ስቴትመንት ዝተማሂርናዮ ፀኒሕና በቲ ኣብዚ ናይ ኢን ሪያሊቲ መፂና ንሪኦ ስለ ፀኒሕና ቁሩብ ሓጋዚ ዶ ኸውን? ምሳኻ እያ ብርሃነ። ምሳይ ዲኻ ብርሂን? ምሳኻ እያ። ኣነ ብዚኣ እንታይ ሽማ እያ ዘላትኒ ሕቶ ብርሂን። እሺ። ኣብዛ ስፕሊት ክትከውን ከላ ሲ እንድሕር እዛ 1000 ነይራ ኣብ 100 ቅርሺ ኮይና ሲ ሽዕኡ ንምግዛእ ዝሓይሽ ዋላ ምፅናሕ? ብራቮ። 1000 ነይራ 100 እንተኮይና ሕጂ ፋንዳሜንታል ዝቕየር ነገር የለን። ተረዲእካ። ሕጂ ንኣብነት ተስላ ስቶክ ስፕሊት ትገብር ነይራ፣ ከምዚ ምግዛእ ዶ ምሻጥ ተትብለኒ ወላ ሓንቲ፣ ወላ ሓንቲ ከመይ 1000 ከላን 100 ከላን ዋጋኣ ወላ ሓንቲ ክብርትን ሕስርትን ክትብል ኣይትኽእልን እያ። ብሓፈሻ ግን ኤንቪድያ ዋጋኣ ክትውስኽ እያ ዝብል ግምት ኣለና። ንዕኡ ግን ዝቕይሮ ነገር የለን። እቲ ዝበለፀ ግዜ መዓስ ነይሩ መሲልካ? ቅድሚ ኤርኒን ምሃቦም ዋጋኣ 1000 ክትበፅሕ እያ። ብዙሕ ግዜ ተዛሪበ ኣለኹ ብርሂን ኣብቲ ናይ ዩቱብ ከለና። ብፍላይ ኤንቪድያ ልዕሊ 1000 ተበፂሓ ስቶክ ስፕሊት ክገብሩ እዮም። ስቶክ ስፕሊት እንተገይሮም ከዓ ዋጋ ክትውስኽ እያ ዝብል ክሳይ ነይሩ። ሰምዓ ዶ ነርካ ትኸውን? ሰምዓ ነርካ ዶ ትኸውን ብርሃነ ከምኡ ክብል ከለኹ? So anyway እቲ ዝበለፀ ግዜስ ኣቐዲምካ እዩ ነይሩ እምበር ሕጂ ወላ ሓንቲ ለውጢ ኣይመፅእን እዩ። ስፕሊት ምስ ገበረት ኣዋፍር፣ ስፕሊት ከይገበረት ኣዋፍር፣ ኣብ ዋጋ ናይ ስቶክ ብዙሕ ለውጢ ዝገብር ኣይክህሉን እዩ ማለት እየ። ሰላም በሬ። መርሓባ ብርሂን፣ ሰላም፣ ከመይ ቀኒኹም ኩልኩም? ኣምላኽ ይመስገን ጽቡቕ። የቐንየልና ብርሂን ሓወይ፣ ትገብሮ ዘለኻ ብጣዕሚ ጽቡቕ ዝኾነ ትምህርቲ እዩ። So ናተይ ሕቶ እንታይ ትብል እያ መሲልካ ብርሂን ሓወይ፣ ብዛዕባ ናይ ካብ ባንክኻስ ናብቲ ብሮከርስ ከመይ ጌርካ ኮኔክት ትገብሮ፣ ኣብ ናይ ፕሪቫት ግዜ ወይ ተሊካ ወይ ኣብዚ ናይ ሓባራዊ ድካ እንተኮይኑ ክተርእየኒ በል ሓሲበ ነይረ፣ ወይ ብናይ ኢተሮ ወይ ከዓ ናብ ናይ ትሬድ ትዋምቱ። ፀገም የለን፣ ከርእየካ ክእል እየ ኣብቲ ነፃ ግዜና። ኣካውንት ውፅኢካ ኣለካ ዶ? ኣዎ፣ ኣካውንት ኣለኒ እንዲ። ረጅስተር ጌርካ? ሕጂ ኣዎ፣ ወዲኦ ኩሉ። ሕጂ ጥራይ ከምዚ ካብቲ ባንክ ሲ ንኣብነት ወይ ወርሓዊ ድየ ደልዩ ከምቲ ዝመርፆ ግዜ ኣብቲ ወሰደለይ ዝደሊ ከምዚ ዳይሬክት ክገብሮ ዘሊ። ያ፣ ቀሊል ከርእየኩም ይኽእል እየ ናይ ትሬዲንግ ትዋን ተትኮይንካ። ያ፣ ኣብ ክልቲኡ ኣለኹ። እንታይ ኣብ ክልቲኡ ኣለኻ? ኦኬ፣ ፅቡቕ። ኣዎ፣ ኣብ ክልቲኡ ኣለኹ። ኣበይ ዲኻ ዘለኻ በረ? ኣነ ኣብ ኖርዌይ ዘለኹ። ኖርዌይ ኣለኻ። ኦኬ፣ ትሬዲንግ 212 ኣይፋድ። ንኣብነት ሕጂ ከተዋፍር ተደሊኻ እዚኣ ኢንቨስት እያ ዘላትካ፣ ሓቂ ዶ? ኣዎ። ብራቮ። ሕጂ ኩሉ ግዜ ቢኻ ክትጥዎ ኣብዚኣ፣ እዚኣ ትሪኣ ኣለኻ፣ እዚ ምልክት ዝገብረላ ዘለኹ እዚኣ። ያ ያ። ኣብኣ ትጥዎ፣ ዲፖዚት ፋንድስ ትብላ ሕጂ ነዚኣ። ዲፖዚት ፋንድስ ምስ በልካያ እዚኣ እንተመፂኣትካ፣ ሕጂ ተተኣታትዮማ እምበር ኣይነበረትን፣ ባንክ ትራንስፈር ክትገብራ ትኽእል ኢኻ፣ ወይ ከዓ ትሕቲ 2000 ብኣኹም ከዓ ትሕቲ 20,000 ገለ ኮይኑ ክትብለካ እያ፣ ሓበሬታ ትበካ እያ። ብካርድ ጌርካ ኖርማል ረጂስተር ትገብሮ ትኽእል ኢኻ። ወላ ሓንቲ ዘሰክፍ የብሉን ማለት እዩ ምስ ዘለካ ባንክ። ኦኬ፣ ታሕተይ ኣይነፀረተልካ ይመስለን ብሬን ሓወይ። ከምዚ ኢለካስ ወርሓዊ ሕጂ በዓላቶም ስኒ በዓልካ ከይኮንካስ በዓላቶም ሓንቲ ግዜ ረጂስተር ምስ ገበርካያስ ወርሒ ወርሒ ክንደይ ክኸደካ ከም ትደሊ ትገብሮ ትኽእል ዶ? ሕጂ ዳይሬክት ናብታ ስቶክ ዘይኮኑ ክገዝኡልካ ግን ናብዚ ጥራይ ከመሓላልፉልካ። እዎ፣ ናብዚ ጥራይ ከመሓላልፍ ደይ ዘለዎን። ካብኡ ሽዑ ባዕለይ ኣትየ ነቲኣ ተድልየኒ ትካል ድየ ወይ ተድልየኒ ስታይ ዝኾነ መሪፀ ክይገዝእ። ኣብዚ ኣለካ ሕጂ እዚአን ሰለስተ ነጥቢ ዘጥውቐና ዘለዋ። ማኔጅ ፋንድስ ትብላ ኣብዚ። ሪከሪንግ ፔመንት ኣብዚ ኣለካ ሕጂ ከተውፅኦ ተለካ ዊዝድሮው ክትሕልፍ ተለካ እዚኣ እንድያ። እዚኣ ሪከሪንግ ፔመንት ትብል ኣለካ። ንዓ ትጥውቓ። ሪከሪንግ የለን ኣብዚ ኣክቲቭ። ኢንትረስቲንግ የብሎም ማለት እዚ ግዜ እዚ ኣነ የለን ማለት ክሪኤልካ እስኪ ቀስ ኢለ ሚን ሰሉስ ደውለለይ እስከ። ኦኬ፣ ሰሉስ፣ እሺ፣ ኣብ ናይ ሰዓት 2 3 ከመይ? ድሕሪ ፋዱስ እወ። ኦኬ፣ በቃ ሻ ክድውለልካ። እሺ፣ ኦኬ። እሺ፣ ታንክ ዩ። የብሉን ክኸውን ይኽእል እዩ። ድሓን ቀስ ኢልና ክንሪኤና። እሺ፣ እሺ። ኦኬ፣ ታንክ ዩ፣ ታንክ ዩ። ኦኬ፣ ብርሂን። ሎሚ፣ ይቕሬታ፣ ክትምህረና ዝጸናሕካ ድዩ ኣገዳሲ? ድምፂ ኣይንሰምዓካን ኣለና። ኣይስማዕን ኣለኹ ብርሂን? ስዒድካ ኣለኻ፣ ወፂእካ እስከ ተመለስ። ኦኬ፣ ብደቢት ካርድ ክኸውን ከሎ ኣለና ኣሎ። እሺ፣ ኦኬ። ሰላም ያፌት። ያፌት ድምፂ። ኦኬ። ሕጂ ኸ ስማዕ ኣለኹ? እወ፣ ትስማዕ ኣለኻ። መን፣ ክፍሎም? ክፍሎም እያ። እወ፣ ትስማዕ ኣለኻ ክፍሎም። ያ፣ ኦኬ፣ ጽቡቕ። ኣብታ ናይ ኒቪድያ ክትብለና ዝጸናሕካስ ኣዝያ ኣገዳሲት እንድያ፣ ግን ቁሩብ ሕልኽልኽ ዝበለት ኮይናትና፣ ምናልባት ንገሊኹም ተረዲኣትኩም ትኸውን ትኽእል እያ። ግን ኣብዛ ሰዓት እዚኣስ ክንገዝእ ኣለና ዶ የብልናን? ሓንቲ። እንደገና እታ ስቶክ ዝበልካናሲ፣ ሕጂ ሓንቲ ስቶክ ብ1000 ኦይሮ እንድሕሪ ገዚእካስ፣ ዳሕራይ 100 ክትከውን እያ። እቲ ዋጋ፣ እቲ ገንዘብ ብዝሒ ከም ዘለዎ ኮይኑ፣ እቲ ቁጽሪ ሓንቲ ስቶክ ዝነበረትካ ግን 10 ክኸውን ይኽእል እዩ። 10 ክኸውን ኢልካና። ሕጂ ዳሕራይ ክትዓቢ ከላ ብ10 ስቶክ፣ 10 ሸር ከም ዘለካ ኮይኑ ድዩ ክቕጽል ማለት ድዩ? ናይ ፒሳ ኣብነት ረኽበካ ክፍሎም በዚኣ። እቲ ምግዛእን ምሻጥን ኩሉ ግዜ ውሳነ ናትኩም እንዲ፣ እዚኣ ግዝእዋ ክብል ኣይክእልን እየ። Anyway, it's impossible። ዋላ ኣነ ክፈልጦ ኣይክእልን እየ። ናተይ ግምት ጥራይ ክህብ ዝኽእል። ኦኬ? ከምኡ ክበኩም ከይትጽበዩ፣ ዋላ እቲ ሕቶ ከማን it's not good idea። ከምዚ ኣብዚኣ ዶ ክንዋፈር ገለ ኢልኩም ተዘይሓተትኩምስ ተመራጺ ክኸውን ዋላ ንዓይ ማለት እዩ። ጀነራላይዝድ ሓሳባት ጥራይ ክበኩም ዝኽእል ማለት እየ። ኦኬ፣ ኣብቲ ናይ ስቶክ ስፕሊት፣ ናይ ፒሳ ኣብነት ክበካ። ፒሳ ኣብ ቤት ምግቢ ከድካ ክፍሎም። ኦኬ? ፒሳ ኣዚዝካ፣ ንሓንቲ ፒሳ ክንደይ እያ ትብሎም? 10 ቅርሺ ይብሉኻ። ኦኬ? ሓንቲ እያ ትኸውን ዘላ ሓቂ እንታ ፒሳ? እያ። ኣብ ሓሙሽተ መቒልኩም ሃቡኒ ትብሎም። ክንደይ ፒሳ? ሓሙሽተ ኮይነን ኣልካ፣ ሓቂ ዶ? እያ። ዋጋኣ ትቕይር ድያ ኣብቲ ሽዑ ግዜ? ወስኽ ክብሉኻ ድዮም? ኣይብሉኻን እዮም። ኣዩ። ብራቮ፣ ኣይብሉኻን እዮም ዘለዉ። እንታይ እዮም ደኣ ገይሮማ ዘለዉ? ነታ ሓንቲ ስላይስ ብሕሳብ 2 ቅርሺ ክሸጡልካ ክኽእሉ እዮም ማለት ኣብቲ ሽዑ ግዜ። ተዝፍቀድ ነይሩ ስቶክ ስፕሊት። ተረዲእካኒ? ያ፣ ይርዳእካ ኣለኹ። እወ፣ ስለዚ ስቶክ ስፕሊት ገይራ ኣብ ሓሙሽተ መቒሎም ሂቦማ ኣለዉ፣ ኣብ ሓሙሽተ መቒሎም ኣለዉ እታ ፒሳ። እኹል ገንዘብ ስለ ዘይብለይ፣ እታ ናይ 2 ቅርሺ ክገዝእ እየ ተኢልካዮም፣ ሓንቲ ካብተን ሓሙሽተ ይህቡኻ ኣለዉ። ስቶክ ስፕሊት ገይራ ኣላ ንሳ ማለት፣ እታ ፒሳስ መቓቒሎም ኣለዉ ኣብ ሓሙሽተ ማለት እዩ። ዋጋ ዝተቐየረ የለን። ንስኻ ግን እንታይ ትገዝእ ኣለኻ? ብ2 ቅርሺ ጌርካ ክትገዝእ ክኢልካ ኣለኻ። ምልእቲ ይኮንካን ገዚእካ። ስቲል ግን ክንደይ? ንእሽተይ ክፋል ካብታ ምልእቲ ፒሳ በታ ዝተመቐለታ ማለት እዩ። በቃ ሒዘካ በሪሃትለይ ሕጂ ብሪሃ። እወ፣ ጽቡቕ። እወ። ከምኣ እያ ሕጂ። ይቕሬታ ማለት ተዘይበርሂልና ዋላ ሓደ ፎኪስ ሕቶ እንተሓተትናስ። ፎኪስ ኣይኮነን፣ ብዙሓት ተማሂሮም ይኾኑ ካብዛ ዝሓተትካ ሕቶ ባይ ዘ ወይ። ርግጸኛ እየ። ኮንፊውዝ ዝገብሮም ሰባት ክህልዉ ይኽእሉ እዮም። እያ። ኦኬ፣ ታንክ ዩ ብሮ። ካልኣይ ከዓ እንታይ ድዩ? ጆርዳን ፒተርሰን ዝበሃል ኣሎ፣ ሓደ ንፉዕ ፕሮፌሰር እዩ፣ ይከታተሎ እየ ነይረ። ሕጂ እኳ ብዙሕ ግዜ ይሓፅረኒ ኣሎ መስለኒ። ስቱፒድ ኮሽን ኢልካ ትሓስቦ ወላ ሕተቶ ኢልካ። ሓንቲ ግዜ ምስ ተሓታ፣ ካልኣይ ግዜ ስቱፒድ ኣይትኸውን ኢኻ። ሓንቲ ግዜ ኢኻ ደኣ ስቱፒድ ትኸውን ዘለኻ እምበር፣ ካልኣይ ግዜ ስቱፒድ ኣይትኸውን ኢኻ። ህይወትካ ምሉእ ከተመሓይሸልካ ትኽእል እያ፣ እዚ ዓይነቱ ኢሉ ዝዛረቦ ነይሩ። ስለዚ ዋላ እቲ ሕማቕ ሕቶስ ሓንቲ ግዜ ጥራይ ሕማቕ ሕቶ ክትከውን እምበር ኣይትደግማን ኢኻ ብድሕሪኡ። ጽቡቕ ነገር እዩ ማለት እዩ። Thank you, thank you. ካልኣይ ግን ወ ጽቡቕ ሕቶ እያ። እዚ ክስታይ ኣይኮነትን። ኦኬ፣ ያፌት ኣለኻ ዶ ትኸውን? ድምፂ ኣንሚት መግበራ። ኣይስምዕን ኣለኻ ግን maybe I don't know why. ያፌት maybe ኣቲኻ ዶ ወፂእካ ዶ ኣቲኻ ትኸውን ካልኣይ ግዜ፣ ወይ ካልእ ቴሌፎን ተጠቀም ወይ ገለ፣ ወይ ቴክስት ግበር ኣብ ናይ ቻት ፀሓፋ፣ ብትግርኛ ፀሓፈና ኦር ኮንፊውዝ ከይትገብረኒ። ሰላም ብርሂን ኣለኻ ዶ? ሄሎ ብሬን። ሰላም ሰላም። ከመይ ደኣ? ንዓንዶም እየ ክሓተካ ዋላ ሰብ ኣለካ? መን ክብል ስም? ዓንዶም እየ፣ ዓንዶም። ሰላም ዓንዶም። ከመይ ደኣ ዓንዶ? ኣምላኽ ይመስገን። እዚ ስፕሊት ክትገብር እያ ዝበልካዮ ናይ ኤንቪዲያስ ድሕሪኡስ ትኸብር፣ መብዛሕትኡ ይኸብር እዩ ስፕሊት ምስ ኮነ ገለ ይበሃል ገለ። ከመይ እዚ፣ ከመይ ርኢቶኻ? ኖርማሊ ከም ዝበልኩኻ እዩ፣ ክኸብር ትፅቢት ትገብረሉ እቲ ቀንዲ ምኽንያት ከ እንታይ እዩ? ጠለብ ይረክብ ኣሎ። ኦኬ፣ ሰብ ናይ ፋይናንስ ኤክስፐርት ይኮነን፣ ሓቀይ ዶ? ንኣብነት ኣነ ይፈልጦ እየ፣ ብኮመን ሰንስ ዝቕየር ነገር የለን፣ ስለዚ ገዚኦ ገዚኦ ወላ ሓንቲ ለውጢ ኣይገብርን ኢለኩም ፀኒሐ። ዝበዝሐ ሰብ ግን ንኣብነት ንስኹም ከይተምሃርኩሞ ከለኹም ሕስርቲ ኮይና ኢሉ እዩ ዘዋፍር ዝበዝሐ ሰብ። ተረዲካኒ? ሕጂ ከዋፍር ከሎ ጠለብ ትረክብ ስለ ዘላ ብተዘዋዋሪ የስ ፅቡቕ እዩ፣ ትውስኽ ትፅበያ ገንዘብ ዋጋኣ ማለት እዩ። ሕጂ ስፕሊት ካይኮነ ዶ ክትገዛእ እሞ ይሓይሽ ወላ ሽዑ ምስ ኮነት? It depends ኣብቲ ናይ መዓልታት። ሕጂ እንታይ ኣሎ መሲልካ፣ ኣብ ስቶክ ማርኬት ዋጋ ናይ ሓንቲ ስቶክ ወይ ናይ ኢንደክስ ይኹን ብዘይገድስ ኣብ ውሽጢ ሓንቲ መዓልቲ ክትውስኽ ድያ ክትቅንስ እንተኢልካኒ 50 ሚእታዊት ክትቅንስ 50 ሚእታዊት ከዓ ክትውስኽ ተኽእሎታት ኣለዋ ኣብ ሓንቲ መዓልቲ ማለት እዩ። ወላ ሓደ ክፈልጦ ክእል እየ ዝብለካ ሰብ የለን ንሓንቲ መዓልቲ። ኖ ኖ ኖ፣ ሕጂ እንታይ ማለት እዩ? ተረዲኤካ፣ ናብኡ እየ ክመፅእ፣ ተረዲኤካ ኣለኹ። ኣብ ሓደ ሰሙን እንተኮይና ተመሳሳሊ ከምኡ። ኣብ ውሽጢ ሓደ ዓመት ትብለኒ ነርካ ሕጂ ክትውስኽ እያ ክብለካ ክእል ዳርጋ 75 ሚእታዊት ከረጋግፅ ስለ ዝኽእል። 10 ዓመት ኢልካኒ ዋ 10 ዓመት ዳ ክውስኽ እዩ ክብለካ እየ ማለት እዩ። ብፍላይ ኢንዴክስ ወይ ተዘናነቐት ኮይኑ። ሕጂ ናይዛ ዝሓተትካኒ ዝበዝሐ ሰብ ሰሚዑ ኣሎ ሕጂ ስፕሊት ከም ትገብር። ኦኬ፣ ስለዚ ሪጋርድለስ ክገዝእ እዩ። ገዚኡ ክፀኒሑ ክምቀለለይ ክበዝሓለይ ኢሉ ከዋፍር እዩ። ስለዚ ኣብቲ ሽዑ ግዜ ክትውስኽ ድያ ክትቅንስ ክትፍለጥ ኣይትኽእልን እያ ንምባል ኢለ። በቃ ፅቡቅ። ኖርማሊ ግን ኖርማሊ ኤንቪዲያ ዳርጋ ኩልና ብርኪ ገለ ክፋል ካብኡ ተገዛእና ሕማቕ ነገር ኣይኮነን። ብዙሕ ምውፋር ግን ናትን ካይድግፎን እየ። ኦኬ። ኦኬ። ገለ ክፋል ካብቲ ገንዘብና ተዋፈርናላ ግን ከም ትካል ከምቲ ዝረኣናያ ኣታዊታ ተኣሚንና ጥራይ ተዋፊርናላስ እኹል እዩ። እቲ ሪስክ ዘሎ ብግምት ኣእቲና ናይ ታይዋን ናይ ገለ ማለት እዩ። እቲ ዕለታ ክትፈልጦ ዶ? ማስ ስፕሊት? ናበይ ክመፃኩም ሓሲብ ዕለት 7 ኢለ ኣንቢበ ፀኒሐ። ባይ ዘ ወይ እቲ ኤርኒንግ ገለ ንብሎ ፀኒሕና ኣብ ዘለኩም ኩሉ እቲ ኤርኒንግ ፕረስ ሪሊዝ ዝገበርዎ ኢንቨስተር ሪሌሽንስ ኢልና ክንረኽቦ ንኽእል ኢና ኢለኩም ነይረ። ሶ እቲ ኣውትሉክ ካብ ዘሎ ኣብ ናይ ኤንቪዲያ ዘለኹ ባዕሉ። So revenue is expected to be 28፣ ትፅቢት ኣሎ 28 ፐርሰንት ትኸውን። እዚኣ ክወዳእልካ ይቕሬታ። እዚ ከዓ ኣለዉ ከለካ ድኖ ከይበዝሓኩም እቲ ሓበሬታ እምበር እዚ ከዓ GAAP ን ናን GAAP ዝበሃል ኣሎ ፀብፃብ ናይ ኤርኒንግ ፐር ሼር ክህቡ ከሎ ብፍላይ እዚ ናይ ኣካውንቲንግ ፕሪንሲፕል ዝጥቀሙሉ እንዲ እዚ ሬጉሌትድ ጀነራላይዝ ዝኾነ ሬጉሌትድ ዝኾነ ብሕጊ እዩ። እዚ ከዓ ናተን ፀብፃብ ክባ ከለዋ እንደ እቲ ዝበለፀ ሕጂ እዚ እንተወሲድካ ፅቡቅ እዩ፣ እቲ ናይ ኤርኒንግ ፐር ሼር ክትወስድ ከለካ ማለት እዩ። So first quarter revenue was recorded 22 billion, announced NVIDIA Quantum. Okay, unveiled the new Blackwell platform ዝብለኩም ዝነበርኩ እታ ናይ ዩቲዩብ ትኾን ቪድዮ ሪከርድ ዝገበርኩ ኣብ ዝለኩም እቲ ብላክዌል ፕላትፎርም ቺፕስ ዝበሃል ማለት እዩ። Announced Quantum Spectrum X series switches. Okay. እዛ ቪድዮ ከዓ ሸር በለልና ኢኻ። እቲ ሓንቲ ናይ ዋዳ ሸር ኢልካ ነርካ ዶ? ኩሉ ገብረልኩም ሓሳብ ሕጂ ኣይርስዕን። ሓንቲ መዓልቲ ኩሉ እምበር የገብረ እየ። እሺ ብራዘር፣ ታንክ ዩ። ኣብዚ ትሪእዎ ኣለኹም እዚ ኤክስፓንድድ ኮላቦሬሽን፣ ኮላቦሬሽን ማለት ርክብ ምስኦም ማለት እዩ። ምስኦም ክሰርሑ ክፃመዱ ክገዝእሎም። AWS ናይ ኣማዞን እዩ። ጉግል ክላውድ ናይ ኣማዞን እዩ። እዚ ማይክሮሶፍት ኣለኩም፣ ኦራክል ኣለኩም። እዚኦም ኩለን እየን ዝገዝኣሎም ንዕኦም ነዞም ኤንቪዲያ ማለት እዩ። ንስቶክ ስፕሊት ጥራይ ኢልካ ዘይኮንካ ተዋፍር ሕጂ እዚ እንታይ እዩ? መን ገዝኣላ ከም ዘለዎ ኣብ ግምት ብምእታው ማለት እዩ። ክንደይ ወፃኢታት እየን ዝገብራ እዚአን ወዳደራ ንባዕለን ክገዝኣ። Worked with Johnson and Johnson ብለና ኣሎ። ሓደ ካብቲ ዝዓበየ ናይ ፋርማሲ እዚ ከዓ ናይ ሕክምና ማለት እየ፣ ሄልዝ ኬር። First quarter gaming revenue 2.6 billion down. Okay, እዚ ኖርማል እዩ። እዚ እቲ ብስእላዊ መልክዕ ዘርእየኩም ዝነበርኩ እዚ። እዚ ናይ ሮቦቲክስ ኣውቶማቲቭ ኣሎ፣ ምስ በዓል ተስላ ክወዳደራ ማለት እዩ። ኣበይ ነይሩ እስከ? ኦኬ፣ ኦኬ፣ ኦኬ። CNBC ሪኤ ነይረ። ኤንቪዲያ። እያ፣ እቲ ኤርኒንግ ፐር ሼር 6.2 ከም ዝመፀ፣ 5.5 ትፅቢት ከም ዝነበሮ፣ ረቨኒው 26 ቢልዮን ዝበልኩ፣ ስለዚ ኣብ ዝተፈላለየ መገዲ ኢኹም ትረኽብዎ ነዚ ሎማዓንቲ ዝተምሃርናዮ። ኤኒወይ ሰርች ገይርኳ ብሕፅር ዝበለ መረኸብኮ ነይረ እንደ ግን ኣብዚ ንበለኩም H100 GPU ቺፕስ ቢግ ሃት this quarter was Meta's announcement AI ሌማ ዝበሃል ከምዚ ናይ ኦፐን AI ኣለዎም ንሶም ከዓ ንባዕሎም ንሶም ካብኦም ክንደይ ገዚኦም ኣሎ። ኣብ ገለስ ርአ ነይረ ሶሪ። When is Nvidia stock splits? June 10 ኣለና ኣሎ። June 7 እዩ ግን ነይሩ። June 7 ትሪኦ ኣለካ ኣብዚ? ይሪኦ ኣለኹ ያ። Yeah, company's press release, the split is related to occur after the stock market close on June 7. 7 ጁን ዕለት 8 ማለት እዩ። ዕለት 7 ከጋጥም እዩ። ስለዚ ዕለት 8ስ ተባዚሑ ክመፃካ እቲ ብርክታት ወይ ሽዑ ክሓሰር እዩ ማለት እዩ። ሕጂ ኣብቲ ቻርት ዘርእየካስ እሱ ዋላ ንታሕቲ ድዩ ዝወርድ ማለት ድዩ? ኖ ኖ ምስኡ ኖ ኖ ከመዓራርይዎ እዮም። እቲ ናይ ቻርት ፅቡቅ ከመዓራርይዎ ናይ ቻርት ሕጂ እቲ ዝተሓተ ዝነበረ ንኣብነት ኣብዚ 938 ዝነበረ 93 ዝነበረ ትከሪኦ ኢኻ። ኦኬ። ከም ዝበልኩ እዩ እቲ ፋንዳሜንታል ዋላ ሓንቲ ዝቕየር ስለ ዘየለ that's the most important ከዓ እቲ ቁፅሪ ኣይኮነን። By the way ኣብኡ ከለኹም ነዚኦም ስፕሊት ጀሚሮም ስለ ዘለዉ ዝበዝሓ ናይ ቴክኖሎጂ ትካላት ስቶክ ስፕሊት ክገብራ እየን። ሕጂ ንኣብነት ኣብ ዘለኩም እዚ ብሮድኮም ትብሎ ዘለኹም 1400 ኣሎ AVGO ምሳይ እያ ሳወላ። ኦኬ። ኦኬ። ስቶክ ስፕሊት ክጅመር ይኽእል እዩ። ሕጂ እዚኣ ንኣብነት ሓንቲ ካብተን ድሓን ዝኾነ ትካላት እያ ምስኣ ማለት ዝወዳደረ። ኦኬ እዘን ኣብዚ ዘለዋ ሕስርቲ እያ ዘላ። ኤኒወይ ኳልኮም ኣለና ኣብዚ 210 እያ ዘላ፣ ሕሱር እያ ዘላ። ሱፐር ማይክሮ ደላትን ሓቀይ ብሬን? ሄሎ። ሱፐር ማይክሮ ንባዕላ ስፕሊት ክትገብር ትኽእል እያ። ልዕሊ 1200 1500 እንተበፂሓ ስቶክ ስፕሊት ክትገብር ትኽእል እያ። ኦኬ። ሄሎ ብሬን። ሰላም ሰላም። ተሓትት ዶ ኣለን? እወ እወ ተሓትት ትኽእል ኢኻ። ንፅርቲ እንዲያ ምስ ትዛረብ ፀኒሐ ዓንዶም። ኣነ ውፂ ፀኒሐ። ንፅርቲ እያ ንፅርቲ እያ። ኣብኡ ከለኹ ሓተካ ሶኒ ሰሉስ ክድውለልካ ዶ? ሰሉስ ኦኬ። ታንክ ዩ በሎ። ብሬን። ኣቤት። ክፍሎም እየ ደጊመ ተመሊሰ ኣለኹ። በዚኣ ክልተ በቲ ቻት ሰዲደልካ ኣለኹ እንተሪኢኻየን ቸክ ክትገብረለይ ምኽኣልካ ዶ? ኦኬ ንብርሂን ዶ ክነሕቶ ቅድም ንፅበየ ፀኒሑ። ያ ኦኬ ኦኬ ኣሎ ድዩ? ሕራይ ክደዋወለልካ ዶ ዝበለ ጥራሕ መሲልኒ። ኖ ኖ ኣሎ። ሰላም ብርሂን። ሄሎ ብርሂን ከመይ ምሲኹም? ኣነ ሕቶ ኣለኒ ብርሂን፣ እዛ ናይ እንታይ ሽሙ እንታይ ኣፌክት ክገብረና ንኽእል ሕጂ ናይ ኒቪድያ እንድሕሪ ስፕሊት ኮይና እተን ካልኦት ሰሚ ኮንዳክተር ከ? ልክዕ እሰን እንታይ ድዩ ኤንቪድያ ክትውስኽ ከላ ኖርማሊ ይውስኻ እየን። ኦኬ ኖርማሊ ማለት እዩ ብዝበዝሐ ክትሪኦ ከለካ በቲ ኮንዳክተርስ በቲ ሴክተር። ውልቃዊ ስቶክ ዝኾነ ከጋጥማ ክእል እዩ፣ ናይ ውልቃ ፀገማት ከጋጥማ ክእል እዩ። ብሓፈሻ ከም ሴክተር ዓይነት ግን ክውስኽ ትፅቢት ይግበረሉ። ንዑ ግን ኣብቲ ፕራይስ ፋንዳሜንታል ገለ ግን ወላ ሓንቲ ዝቕይሮ ነገር የለን። ሕራይ ካልኣይ ከዘን እዘን ናይ ቴክኖሎጂ ዝበሃላ ከም በዓል ኣማዞን፣ ኣፕል፣ ማይክሮሶፍት፣ ሜታ፣ ጉግል ካልኦት እውን ከምኡ እዚአን ከ ክገብራ ክእላ እንታይ ሓበሬታ ኣለካ ብዛዕባ እዚ? ስፕሊት ዝገብራ ኤኒወይ ዋግአን ላዕሊ ተኸይዱ እዩ። ልዕሊ 1000፣ 2000፣ 3000 ገለ ተበፂሑ ስፕሊት ዝገብራ ዝበዝሐ ግዜ። ስለዚ እዚኦም ኩለን ትካላት 200፣ 500 መታ እያ ዝቐረበ ዘላ ናብ ሓቂ ድዩ? መታ ፌስቡክ ጥራይ እንዳ ዘላ ኣብቲ ከባቢ ዋጋታት 500። በዓል ኣፕልስ ክንደይ ሕሱራት እየን ዘለዋ በዓል ኣፕል። ስለዚ ማይክሮሶፍት እውን ከምኡታት 400 ገለን። እዎ ማይክሮሶፍት ሓቃ ማይክሮሶፍት ኣርባዕተ ግን ጌና እዩ ማለት ልዕሊ 1000 ክልተ ትሕቲ 1000 ስፕሊት ዝገብር ሪአ ይፈልጥ ባይ ዘ ወይ። ካልእ ብሬን ካብዚኣ ቁሩብ ውፅእ ዝበለት ሕቶ እዛ ናይ እዘን ኢንዲኬት ፊቸር ዝበሃላ ኣነ ብቐጥታ ሃሎ። የስ። ብቐጥታ እዘን ናይ ኢንዲኬት ፊቸር ዶ ከተረዳእኒ ብርሂን? እዚአን US 30፣ US 500፣ US ቴክኖሎጂ 100 ገለ ዝብላ ኣጠቓቕመን ኣነ ብቐጥታ ኣብቲ ስቶክ ስለ ዝኣተኹ ኣይርዳእንን እዚአን። ንኣብነት ሕጂ ሰንበት ሎማዓንቲ ቀዳሚ ሰንበት ፅባሕ ሕጂ ሰዓት 10 11 ናይ ምሸት ብኣና ክኸውን ከሎ ናተን ዋጋታት ክንደይ ከም ዘሎ ክትሪኦ ትኽእል። ማርኬት ተዓፅዩ ዘሎ ንዐአን ግን ፊቸር ክትሪኦ ትኽእል ኢኻ። ኦኬ ኣብአን ተዋፍር ማለት ኣይኮነን። ንኣብነት እንታይ ሓንቲ ኣብነት ምሃበኒ። ኖ፣ ኣጠቓቕመአንስ ከመይ እየን? እንታይ እየን እዚአን? ኣነስ ኣይተረዳእንን እዚአን። ኢንዲኬት US 30፣ US 500፣ US 100። ብኤስኤንፒ ክወስደካ እየ። US 30 እንተኢልካ ናይ ዳክስ ተባሂለን ዝፅዋዓ ዓበይቲ ትካላት ተባሂለን ዝፅዋዓ እንድየን። ኦኬ። ኤስኤንፒ 500 ብዙሕ ግዜ ስለ ዘበልና ኢና ክንሪኣ ኢና። ኦኬ። እዚኣ ሕጂ እዚኣ ኤስኤንፒ 500 ትበሃል ዘላ ኢንደክስ እያ። ኦኬ። ኣብኣ ክትዋፍረላ ኣይትኽእልን ኢኻ ንስኻ። ብሓፈሻ ሰለስተ፣ ክንደይ ተማሂርና? ኣርባዕተ ተማሂርና፣ ሓቀይ ዶ? ቀዳማይ፣ ሼር ገብረልኩም እዩ መሰለኒ። ድምፂ ሚት ዝግበሮ እሞ ካልእ። ናተይ ግን? ናይ ካልእ የለ፣ ደኖ ናይ መን እያ ዘሎ? ናትካ ኣይኮነን ብርሂን። ኦኬ። ኦኬ። ሕጂ ኤስኤንፒ 500 ኣሎ። መጀመርያ ኢንደክስ ዝበሃል ኣለና። ካልኣይ ኢንደክስ ፋንድ ዝበሃል ኣለና። ሳልሳይ ሙቹዋል ፋንድ ዝበሃል ኣለና። ራብዓይ እንታይ ኣለና? ኢቲኤፍ ወይ ከዓ ኤክስቼንጅ ትሬድ ፋንድ ንብሎ ኣለና። ሓቀይ ዶ? ካብዚኦም እቲ ከነዋፍረሉ ዘይንኽእል እዚ ኤስኤንፒ 500 ክንብል ከለና ኩሎም ነዚኦም ዝሓቆፈ ኣለና። ኦኬ፣ እቲ ቀዳማይ ኢንደክስ ኤስኤንፒ 500 ፉቸርስ ክንድዚ ፐርሰንት በፂሑ ክብለካ ከሎ ብሓፈሻ እቲ ኢኮኖሚ ይውስኽ ኣሎን ይቕንስ ኣሎን መገምገሚ ክኾነካ እዩ። እዚኣ 10 ሚእታዊት እንተወሲኻ ንሃይፖተቲካል ጥራይ እዩ፣ ኣይተዋፍረሉን ኢኻ። ኦኬ፣ እዚኣ ኤስኤንፒ 500 ኢንደክስ ፋንድ ከዓ 10 ሚእታዊት ክትውስኽ እያ ማለት እዩ። እዚኣ ኖርማል እያ፣ ኣይተዋፍረላን ኢኻ። እቲኣ ኢንደክስ ዝብላ ዘለኹ ማለት እዩ። እዚኣ ኢንደክስ ፋንድ ክትውስኽ እያ፣ እዚኣ ክትውስኽ እያ። እዚ ሙቹዋል ፋንድ ከዓ ኦፍኮርስ ባዕሎም ዘዋፍሩልካ ኣክቲቭ ኮይኖም እዮም ብሓፈሻ ዝገዝኡልካን ዝሸጡልካን። እዚአን ኩለን ፍልልየን ተረዲእና ዶ? ኢንደክስ ገዲፍካ፣ እቲኣ ፉቸርስ በልካያ ገዲፍካ። ሄሎ ብርሂን። እዚአን ሰለስቲአን ተረዲእና ዶ? እዚኣ ኢንደክስ ፋንድ፣ ሙቹዋል ፋንድ፣ ኢቲኤፍ ቅድሚ ሕጂ ተማሂርና ስለ ዝነበርና እየ ቀልጢፈ ሓሊፈየን። ኦኬ፣ እዚኣ ኣነ እታ ሙቹዋል ፋንድ ጥራይ ኣብኣ ኢንቨስት ስለ ትገብር ብርሂን ባዕሎም ይሸጡልካ፣ ባዕሎም ገዝኡልካ ኣብቲ ባንክ ብዛዕባ ጥራይ ፍልጠት ዘለኒ። እዚአን ካልኦት ግን ኣይተረድኣንን። ኣበየነይቲ የዋፍሩልካ ንሶም? ኣብዛ ሙቹዋል ፋንድ። ኦኬ፣ ሙቹዋል ፋንድ ኢለካ። ሙቹዋል ፋንድ ማለት ሓለፍቲ ኣለዎ ማለት እዩ። ናተይ፣ ናትካ፣ ናይ ዓንዶም፣ ናይ ያፌት፣ ናይ ኩልና ገንዘብ ኣኪቦም ባዕሎም ከዋፍሩልና ክእሉ እዮም። ንኣብነት ኣነ 2 ሚእታዊት ከኽፍለኩም እየ፣ ኣነ ከዋፍረልኩም መሪፀ ናይ ስቶክ ገለገለ ተኢለኩም ሙቹዋል ፋንድ ይኸውን ኣሎ ብተዘዋዋሪ ማለት እዩ። ኦኬ፣ ኣነ እየ ኣክቲቭ ኮይነ ዝገዝኣልካን ዝሸጠልካን ዘለኹ። እዚኣ ተረዲኣትኒ ኣላ ብርሂን። ብራቮ። እዚኣ ኸ? ሕጂ ዘይተረድኣኒ ዘሎ እዛ ኢንዴክስ፣ እዛ ኢንዴክስ ፋንድ፣ እዚኣ ኢቲኤፍ። ብራቮ። እዚኣ ተተረዲኣትካ፣ እዚኣ ንእለያ እሞ። እዚኣ ኸዓ፣ እዚ ኤስኤንፒ 500 ዝበልናዮ ክውስኽ ከሎ በዓል ቫንጋርድ፣ በዓል ብላክ ሮክ ዝበሃላ ዓበይቲ ናይ ኣሰት ኣንደር ማኔጅመንት፣ ማኔጅ ዝገብራ ናይ ንብረታት ሃብቲ ገለ ማለት እዩ። ልክዕ ነዚኣ ክትገብር ከላ ኮምፒውተር ኣለዎም፣ ልክዕ ትራክ ዝገብሮ ወይ ከዓ ዘዝገበሮ ተዝገብር። ኦኬ፣ ሕጂ ንዕኡ ብኮምፒውተራይዝ እዩ በቃ ኣውቶማቲክ፣ ከምዚ ኣብ ዩቲዩብ ምሽ ፊደል ፋይናንስ ኢልካ ተፅሒፍካ ይመፃልካ ባዕሉ ኣውቶማቲክ። ልክዕ እዚአን ከዓ ኣውቶሜትድ ገይሮሞ ኣለዉ። እዚ 10 ፐርሰንት ክውስኽ፣ እዚ ኢንደክስ ፋንድ ከዓ 10 ፐርሰንት ይውስኽ ኮይኑስ ኣብኡ ተዋፊርካ በቃ ዳርጋ ኣብቲ ኤስኤንፒ 500 ኢንደክስ ዝበሃል ኣዋፊርካ ኣለኻ ማለት እዩ ብተዘዋዋሪ። ኦኬ፣ ስለዚ ጥርኑፋት ትካላት ዝመፃ ከ ንኣብነት ተስላ ኣለካ፣ ኣፕል ኣሎ፣ ኤንቪዲያ ሎማዓንቲ ዝተምሃርናዮ፣ ነዚአን ጠርኒፍካ ትህበካ እንተሃልያ ኢንደክስ ፋንድ ትበሃል ማለት እዩ። ጥርኑፋት በቃ ጥርኑፋት። ኣብዘን ኢንደክስ ፋንድ ኢና ንረኽበን ማለት እዩ እዚአን። እወ፣ ንኣብነት እዚ ኤስኤንፒ 500 ዘሎ ኣብ ኣሜሪካ ዘለዉ ኣብ ኢንደክስ ፋንድ ከዋፈሩ ይኽእሉ እዮም። ፀገም ናቱ ግን ሓንቲ ብርኪ ንክትገዝእ ፍርቂ ገለ ክትወሃብ ኣይትኽእልን ኢኻ። ንኣብነት ኤንቪዲያ ኢንደክስ ፋንድ እንተትኸውን ነይራ ክትከውን ኣይትኽእልን ኢኻ። ሓንቲ ውልቃዊ ስቶክ ስለዝኾነት 1000 ንክትገዝኣ ከቢራ ኣላ፣ ሓቀይ ዶ? 1000 ዘይብሉ ሰብ ክህሉ ስለ ዝኽእል፣ ስለዚ ሰብ ኣብኡ ከዋፍር ቁሩብ ከፀግሞ ይኽእል እዩ። እዚ ኢንደክስ ፋንድ ንብሎ ከዓ 10,000 ክብሉካ ይኽእሉ እዮም፣ 5,000 ክብሉካ ይኽእሉ እዮም፣ መጀመሪ ጥራይ ማለት እዩ። እምበር ንሳ ክኸውን ኣሎ። ስለዚ ከምዚ ስፕሊት ንብሎ ዘለና እዚ ETF ከዓ ዋላ ብርብዒ ጌርካ ክትገዝኦ ትኽእል፣ ብ5 ቅርሺ ጌርካ ክትገዝኦ ትኽእል፣ ብ50 ቅርሺ ጌርካ ክትሸጦ ትኽእል። ከምቲ ልክዕ ናይ ስቶክ ናይ በዓል ተስላ ጌርካ ክትገዝኦ ትኽእል። ነዚኣ እሳ ከዓ ትራክ ትገብራ፣ ዋላ ሓንቲ ፍልልይ የብለን። እንታይ ደኣ ነዚ ንክትጅምረሉ ክቡር እዩ። ማርኬት ዕፁው ክብል ከሎ ኢኻ ዝግዛእልካን ዝሽየጠልካን። እዚ ETF ዝብሎ ዘለኹ ከዓ ልክዕ እዘን በዓል ቫንጋርድ ዝብለካ ዘለኹ ኣብ ኢንግላንድ ኮይነ ሕጂ ወይ ንስኻ ኣብ ኣሜሪካ፣ ኣብ ኣፍሪቃ ኮንካ ወይ ኣብ ዓዲ ዓረብ ኮንካ ነዚ ETF ኢኻ ትገዝእ ዘለኻ ዝበዝሐ ግዜ። ኦኬ፣ እዚ ኢንደክስ ዝብሎ ዘሎ ግን ከመይ ከም ዘሎ መገምገሚ ትጥቀመሉ። መገምገሚ ጥራይ ትጥቀመሉ ማለት እዩ። ሕጂ እቲ ሕቶኻ እንታይ ነይራ? ንፊቸርስ ከመይ ጌርካ ከም ትጥቀመሉስ ኣይፈልጦን እያ ትብል ነይራ። ሓቀይ ዶ? እዋ። ብራቮ። ሕጂ እዚ S&P 500 ብሓፈሻ ዋላ ማርኬት ተዓፅዩ ከሎ ድዩ ከይተዓፀወ ከሎ ክንደይ ከም ዘሎ መገምገሚ ክትጥቀመሉ ትኽእል ኢኻ። መገምገሚ ማለት ሕጂ ብርሂን እቲ ፖዚቲቭ ወይ ኔጋቲቭ ተሊሱ ብኸምኡ ነቲ ወሲኹን ትሒቱን ኢልካ ብኸምኡ ክትገዝእ ንክሸይጥ ማለት እዩ። ያ፣ ንኣብነት ማርኬት ተዓፅዩ ከሎስ ከመይ ከም ዝኸውን ንፅባሕ ስእላዊ ክትርኢ ትኽእል ኢኻ። ንኣብነት ኣብ ዝሓለፈ ዝሪኦ ዝነበርኩ ናይ እስራኤልን ኢራንን ባእሲ ክጅምሩ ከለዉ ኣብዚ ማይናስ ክኸይድ ርኢና ነርና። ፊቸር ክንገዝኦ ክንሸጦን ኣይንኽእልን፣ ኣብ ተዓፅዩ ስለ ዝነበረ ማርኬት። ናበይ ክኸይድ ከም ዝኽእል ግን ካብኡ ገምጋም ትወስድ። ንዑ ኢኻ ፊቸርስ ኢልና ንፅውዖ ዘለና ማለት እዩ። ፊቸር ማለት መፃኢ ማለት እዩ። ሓቀይ ዶ? እዋ። ስለዚ ልክዕ ንሱ ከዓ ከም ፊቸር እዩ። ዝበዝሐ ግዜ እዚ ፊቸር ትብሎ ዘለካ ዝተፈላለዩ ዓይነት ክኾን ይኽእል እንዲ። ኣብ ናይ ኮሞዲቲ ኣብዚ ቀፃሊ ክንመሃሮ ኢና። ናይ ኮሞዲቲ እንተዝኸውን ነይሩ ወይ ከዓ ከምዚ ናይ በዓል ወርቂ ንብሎ ዘለና ማለት እዩ። ኮሞዲቲ ወይ ወርቂ ወይ እዚ ስርናይ ገለ ወይ ራይስ ዝሩዝ ገለ ኣቐዲምካ ክትገዝእ ትኽእል ኢኻ። ንኣብነት ኣብ ኬንያ ዘለዉ ሓረስቶት እዚኣ 10,000 ክመውቅሙ ከምዚኣ ሓሪስኩም ድሕሪ 6 ወርሒ ኣረክቡን እንተኢልካዮም ኣቐዲምካ ኦረዲ ትኸፍል ኣለኻ። ተበላሽዩ እንተመፂእካ ክበላሹ እዩ ብድሕሪኡ ማለት እዩ። ዕድል ኣይገበርካን። ግን ኣብ ፊቸር ኣብ መፃኢ ኣተኪርካ ተዋፍር ኣለኻ። ኣብ ትሽዑ ግዜ እቲ ንብረት ክበላሾ ይኽእል እዩ፣ ገንዘብ ክትከስር ትኽእል ኢኻ፣ መኽሰብ ከዓ ክትረክበሉ ትኽእል ኢኻ። ሕጂ ከምኡ ፊቸር ኣሎ። ብ S&P 500 ስለ ዝበልካኒ ኣነ ነዚኣ ክበካ ፀኒሐ ኣብነት። ኦኬ። ተረዲኣትካ ኣይተረዳእትካን? ተረዲኣትኒ ኣላ ብሬን። በዓል ETF እንድሕሪ ኮይነን ሕጂ ዝተፈላለያ ድየን? ከም በዓል እዚአን ሕጂ QQQ ዝብላ ምሻላ ሓንቲ ሕጂ ዋላ ዝተፈላለያ ኣለዋ ካልኦት? ብዙሕ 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 ብዙሕ። QQQ ሕጂ 100 ትካላት ጥራይ ሒዛ ዘላ እዚኣ ሕጂ። QQQ ETF 100 ዓበይቲ ትካላት ናይ ኣሜሪካ ዝሓቆፈት እያ። በዓል ኣፕል፣ በዓል ተስላ ገለ ጥራይ ማለት እዩ። ኦኬ። ናይ ፋርማሲ ገለ ኣይክትረክበለኒ ካብኡ። ተረዲእካኒ? እዋ። ምሽ ኣብ S&P 500 ኩለን 11 ዝተፈላለየ ሴክተር ወይ ኢንዱስትሪ ኣለዋ ኢልና ነርና። ኣብ QQQ የለን። ወይ ከዓ ሰሚኮንዳክተር ምስ ክትብለን ፀኒሕካ ባዕልኻ ሰሚኮንዳክተር ETF ኣሎ። ቤስት ሰሚኮንዳክተር ETF እዚኣ ሕጂ ላትካ ርአ። እዚ ትሪኦ ኣለካ እዚ ሶክስ ዝብል። ብሬን ኣብዚ ታሽሙ ኣብያትኒ እዛ ታሽሙ እዛ ላፕቶፕ ናተይ እዛ ታሽሙ ኣብ ሞባይል እየ ዝሪኤካ ዘለኹ። ኦኬ፣ ኦኬ። እዚኣ ሶክስ ስቶክ ሊስት ትብል፣ SOXX ማለት እዩ። ሶክስ ትብል ከለኹ ኣብኡ ተሪኢኻ ሕጂ በዓል መን ኣለዋ ኣብዚ? በዓል ኤንቪዲያ፣ በዓል ብሮድኮም፣ እዚ ሕጂ ክንሪኣ ዝፀናሕና ልዕሊ 1,000፣ በዓል ኳልኮም፣ በዓል AMD ገለ ኣለዋ። እዚ ሕጂ ETF እዩ፣ ግን እንታይ ዝሓቆፈ ETF እዩ? ሰሚኮንዳክተር ዝሓቆፈ ETF። ኦኬ። ሰሚኮንዳክተር ዝሓቆፈ እዩ፣ ሓቀይ ዶ? ኣብኡ ተስላ ክትረኽባ ትኽእል ዲኻ? ኣይትረኽባን ኢኻ፣ ምክንያቱ ሰሚኮንዳክተር ኢንዱስትሪ ስለ ዘይኮነት። ስለዚ ETF ኣብ ዝተፈላለዩ ዝተመርኮሰ ክኸውን ይኽእል እዩ። ንኣብነት ቦንድን ወርቅን ናይ ቴክኖሎጂ ስቶክስን ዝሓቆፈ ETF ኣሎ። ንዓለም ሙሉእ ዝሓቆፈ ETF ኣሎ። ናይ ኣሜሪካ ጥራይ ዝሓቆፈ ETF ኣሎ። ናይ ኣሜሪካ ክንሱ ናይ ሰሚኮንዳክተር ዝሓቆፈ ከዓ ETF ኣሎ። ስለዚ ዝተፈላለዩ ዓይነት ETF ኣሎ። እስኻ ኢኻ ትመርፆ እቲ ETF ማለት እዩ። ሚልዮን ኣደኖ ክንደይ ኣሽሓት እዩ፣ ብዙሕ እዩ ዘሎ ማለት እዩ። ኣብኣ ተረዲኣትካ ዶ? እታ ETF ብዙሕ ዓይነት ከም ዘሎ፣ ከምዚ ተስላ ምሻ ኣላ ሓንቲ፣ ኣፕል ከ ኣላ። ክልተ ስቶክ እየን ዘለዋ። ኣብ ኣፕል ስለ ዘዋፈርካ ተስላ ገዚእካ ማለት ኣይኮነን። ስለዚ እቲ ETF ከዓ ልክዕ ከምኡ ጌርካ ሓሰቦ። እንታይ ደኣ ብዓይነት ብዙሓት ትካላት ጥራይ ዝሓቆፈ ክመፃካ ማለት እዩ። ተዛኒቑ ጥራይ መፃልካ። ኦኬ፣ እዚአን ሕጂ ብርሂን ሸር ክትገብረና ምኽኣልካን ገለ ኣገደስቲ እየን ትብለን። እንታይ ማለት ንምሳሌ ሕጂ እዚኣ QQ 400ን ገለን እያ፣ ከመን ደመሃስላ ገለ ካብ ዝተፈላለየ ዝተፈላለየ ሕተቶኒ፣ ፀገም የለን። እንታይ ቀሊል እዩ። ወላ ሓንቲ ንእሽተይ ሪሰርች ጌርካ ጥራይ ኢኻ ትረኽቦ። ከርእየኩም ዶ ፀኒሐ እዚኣ ሕጂ እዚኣ ናይ ሶክስ እዚኣ ትሪኣ ኣለኻ? እዚኣ ሕጂ ETF እያ። ናይ ምንታይ ETF እያ? ናይ ሰሚኮንዳክተር ማለት እዩ። ሕጂ ንዓኻ ዘገድሰካ ETF እያ። ኣነ ዝፈትወን ክልተ እየን። ወላ ኣብዚ ዓዲ ኣሎ ናይ FTSE፣ FTSE 100 ዝበሃል ናይ ኢንግላንድ ጥራይ ስቶክስ ኣለዋ፣ ግን ኣነ ይፈትዎን እየ፣ እቲ ውፅኢቱ ውሑድ ስለ ዝኾነ። ኣነ ዝብል ኣብ S&P 500 ክትዋፈር ትኽእል ኢኻ፣ 500 ዓበይቲ ትካላት። ቁሩብ ሪስክ ክትወስድ ኢኻ ኣብ ናይ ቴክኖሎጂ ናይ በዓል ማይክሮሶፍት ተደሊኻ ማለት እዩ፣ ኣብታ QQQ ከተዋፍር ትኽእል ኢኻ። ኖ ኖ፣ ኣብ ኣሜሪካ ጥራይ ኣይደልን እየ፣ ናይ ኢንተርናሽናል ከ ኣይደሊ እየ ተኢልካ ከዓ ንኩሉ ዝሓቆፈ ETF ከዓ ኣለካ ማለት እየ። ስለዚ ኩሉ ክበኩም ትርጉም ዘለዎ ኮይኑ ይስማዓኒ ማለት እየ። ምክንያቱ እተን ዝበለፃ ክልተ ኢለ ባዕለይ ሂበኩም ስለ ዘለኹ። ብሬን፣ ክሓተካ ዶ ከሎ ምለስ ናብታ ቦርድ እታ ፅሒፍካያ ነበርካ በዓል ETF ገለ መለ። ኣብኣ ተመለስ እሞ ክሕብረካ ሽዑ። ናበይ ክምለስ? ኣብቲ ኣብ ቦርድ ፅሒፍካያ ነበርካ ETF፣ S&P 500 ኢንዴክስ ገለ ዝብላ ኣብቲ ፃዕዳ ቦርድ ፅሒፍካያ ዝነበርካ። እሺ እሺ ዓንዶም። ሕጂ ብርሂን ኣብዚ ኣላትካ ሰይደልኩም ነይረ ብፅሑፍ መልክዕ። እተን ብሉፃት ETF ኢለ ዝፅውዐን ኣብዚ ኣለኩም። ንኣብነት ኢንተርናሽናል ETF እንተደሊኻ ናይ ኤውሮጳ፣ ናይ ኤሽያ፣ ናይ ኣሜሪካ ዝሓቆፈ እዚኣ ኣላትኩም። እዚ ሂበኩም እየ ኦልሬዲ፣ ኣብ ዩቲዩብ ከዓ ሪከርድ ገይረ ነይረ ቅድሚ ሕጂ። ዋላ ንዓኹም ከማን ሰይደልኩም እየ፣ ክሰደልኩም ይኽእል እየ። ባይ ዘ ወይ እተን ዝበለፃ እዚኣ ናስዳክ 100 ባዕልኻ ኣብነት ሂብካና ዝፀናሕካ፣ ምክንያቱ ፅቡቅ ኣፍልጦ ኣለካ እኮ። S&P 500 ከ ኣለዋኻ ማለት እዩ። ካብኡ ዝበለፀ ካልእ እንተደሊኻ ከዓ፣ ኦፍኮርስ ዝበለፀ እኳ ተዘይኮነስ ኢንተርናሽናል እየ ዝደሊ ተልካ ከዓ ኣብዚ ኣለካ። ናይ ኢንግላንድ እንተደሊኻ ናይ ኢንግላንድ ኣሎ፣ ምክንያቱ ሚልዮናት ስለ ዘሎ ማለት እየ። ሶ ያ፣ ነዚኣ ጥራይ ሪሰርች ግበራ፣ ነዚኣ ኢንተርናሽናል ETF ወይ ከዓ እዚኣ ACWI ኢልካ ተፅሒፍካ ወይ ከዓ እዚኣ ከምዚኣ ኢልካ ፅሓፍ ወይ ከዓ እዚኣ ተልካ ሕጂ ክመፃልካ ክእል። ኦኬ፣ ነገሩ ግን ነዚኣ ጥራይ፣ ነዚኣ ሓንቲ ETF ዝተፈላለያ ከዓ ክባካ ክእላ እየን። ምክንያቱ ብቫንጋርድ ክትመፃካ ከዓ ትኽእል እያ። ንኣብነት S&P 500 ብቫንጋርድ ክትመፃካ ትኽእል እያ፣ ብብላክሮክ ክትመፃካ ትኽእል እያ፣ ብካልእ ትካላት ከምኡ ዓይነት ስራሕ ዘለዎም ክመፃካ ትኽእል እያ። ኩሉ ግን ውፅኢት ሓደ እዩ። ሓንቲ ፍልልይ እንታይ እያ? መን እያ ዝበዝሐ ገንዘብ ትኸፍል ዘላ ንዕኡ ንክህቡኻ ማለት እዩ። እቲ ኤክስፐንስ ሬሽዮ ኢና ንፅውዖ። ክሊር እያ? ንፁር? እዋ፣ ክሊር እያ ብድኒ። እሺ። ኦኬ። ኦኬ፣ ተመሊሰልካ ኣለኹ እዚ ዓንዶም። ETF ሕጂ ናብ በዓል QQ and ከም QQ ዝመስላስ ETF እየን ኢልካየን። ETF ማለት ከምኡ ዓይነት እዋ። ኤግዛምፕልስ ሳተን እየን። እዋ። S&P 500 ከ ETF ድያ? S&P 500 እዚኣ ETF ድያ ሳኻ? ETF ክትከውን ትኽእል እያ። ብETF ክትረኽባ ትኽእል ኢኻ፣ ብኢንደክስ ፋንድ ክትረኽባ ትኽእል ኢኻ። ኢንደክስ ኢኻ ኩሉ እያ። ሕጂ S&P 500 እንጥራይ ኢልካ ኩሉ ሓደ እዩ ግን ውፅኢቱ። ኦኬ። ሕጂ ነናቱ ስም እዩ ዘለዎ ማለት እዩ። ንኣብነት እዛ ዝሓተትካኒ እዚኣ ደምስሶማ። ኢንደክስ ፋንድ እውን ክሓተካ ደለ ነይረ። እታ ኢንደክስ X ኢልካ ዘለኻ እውን ክሓተካ ደለ ነይረ። ከነፅረልካ ቅድም። እሺ እሺ። ኩሉ ክትከውን ትኽእል እያ ክብል ከለኹ ግን ጌጋ ሓበሬታ ከይበኩም ኩሉ ክትርድእዎ ስለ ዝደሊ እየ። ኩሉ ክትከውን ትኽእል እያ ክብለካ ከለኹ፣ S&P 500 እንታይ እዩ ክንደይ ሚእታዊ ተወሲኻ ተልካኒ፣ ኩለን ማዕረ እየን ክውስኻ ዝኽእላ። ረዲእካኒ? 10 ሚእታዊ ተልካ እዚኣ 10 ሚእታዊ ክትውስኻ እያ ብዘየገድስ ማለት እየ። ኣብ ምንታይ ኣዋፊርካ ኣለኻ ተልካኒ፣ ኣብ S&P 500 ETF ኣዋፊረ ኣለኹ ክብለካ ትኽእል እያ። ኦኬ። ተረዲእካ እንዶ? እቲ ውፅኢቱ ግን ተረዲእካ ኣሎ። 500 ጥራይ ኢልካ ጠጠው ተልካ ዝበዝሐ ግዜ ንኢንደክስ መፀውዒ እንዲ፣ ከም ልሙድ ግን ዋላ ንETF ዋላ ንኢንደክስ ከማን ንብሎ ኢና ማለት እየ። ከም ልሙድ። በቃ ዝኾነ ስቶክ ጥርኑፋት ተልየን ውሕዳት ETF እየን ክበሃላ ዝከኣላ ማለት እዩ። ዝኾነ ስቶክ ኣይኮነን፣ እተን 500 ዓበይቲ ትካላት ናይ ኣሜሪካ እንተኮይኑ። ንሰን S&P 500 እየን። ንሰን እየን S&P 500። ETF ከዓ ዝኾነ ጥርኑፋት ተልየን ብሓንሳብ ማለት እዩ። ከም በዓል በይናታ ETF ትብል ስም እወ ጥርኑፍ ትካላት ማለት እዩ። ምስዚኣ ተረዲዓ ተመፂኣትካ ግን እተን 500 እየን ማለት እዩ። ኦኬ፣ ተረዲኣትኒ። እዚኣ ኢንዴክስ ፋንድ ኸ? እሳ ከዓ ልክዕ ኢንዴክስ ፋንድ ከማይ እያ። ETF ኣይኮነትን። ETF ኣይኮነትን ምሽ ዶ? ETF ንክህሉ ኢንዴክስ ፋንድ ክህሉ ኣለዎ። ኦኬ፣ ሕጂስ ኣብ ክልቲኡ በበይኑ ኢንቨስት ክትገብር ትኽእል ዶ? ክትገብር ትኽእል ኢኻ። ዎ ግን መን ኢኻ? ዓንዶም ኢኻ ትሓተን ዘለኻ? ኣዋ፣ ኣነ ዓንዶም እየ። ግን ዓንዶ ናይ ኣሜሪካ ንኣብነት እዛ S&P 500 ተደሊኻ ብኢንዴክስ ፋንድ ክትረኽባ ኣይትኽእልን ኢኻ። ብኢንግላንድ ETF ኢኻ ትረኽባ። ኦኬ። ሒዝካኒ? ኣዋ፣ ሕጂ ብኢንዴክስ ፋይቭ ፉል ሼር እያ ወይ ገለ ክግዝእ ኣሎ ሪስትሪክሽን ገለ ኢልካዮ ማለት እዩ። ክትገዝኣስ ኣይትኽእልን ኢኻ። ሪስትሪክሽን ኣሎ ጥራይ ዘይኮነስ ኣይህቡኻን እዮም ኣክሰስ ንክትገዝኣ፣ ዕፁው እዩ። ኦኬ፣ ኦራይት። ስለዚ ክትጋገስ። እዚኣ ኢንዴክስ ከ እንታይ እያ? እዚኣ ኢንዴክስ X ኢልካያ ዘለኻ ከዓ እሳስ ከም መርኣያ ክትጥቀመላ ጥራሕ ኢኻ ትኽእል ማለት እዩ። እወ፣ ብሓፈሻ እቲ ኢንደክስ ዝበሃል ከምቲ ክብለና ዝፀንሐ ብርሂን መፀውዒ እዩ። ጅስት S&P 500 ኢንደክስ፣ እዚኣ ETF ንክትገዝእ በቃ እታ እዚኣ ዘዝገበረታ እየን ዝገብራ ማለት እዩ እዚአን። እሱ ኦንላይን ክትሪኦ ትኽእል ኢኻ 24 ሰዓት ማለት እዩ። እቲአን ግን ዕፁዋት እየን ማለት ድዩ? ኖ፣ ኖ፣ ኩሉ ክፉት እዩ። እቲ ፍልልዩ ጥራይ ንክትርድኦ እየ እምበር፣ ንኣብነት ንፕረዚደንት ባይደን ከይድካ እንተሓቲትካ ናይ ኣሜሪካ፣ ዝበዝሐ ግዜ ወይ ነቲ ናይ ቁጠባ ናይቲ ዓዲ ዝከታተል እቲኦም ፌደራል ሪዘርቭ ዝበሃሉ ብዛዕባ እዚ ኢንደክስ እዮም ክዛረቡ እምበር ብዛዕባ እዚ ጉዳዮም ኣይኮነን። ኦኬ። እታ ቁጠባ ናይ ዓዶም ከመይ ይኸይድ ከም ዘሎ ንክፈልጡ ትሕግዞም እዚኣ ማለት እዩ። እተን ዓበይቲ ካርታ ከመይ ይኾና ከም ዘለዋ ጅስት መገምገም ንክኾኖም፣ ንዕኦም መገምገም ስለ ዝኾኖም ኢኻ ንዕኦም ኮፒ ትገብሮም ዘለኻ ንስኻ ማለት እዩ። ብተዘዋዋሪ ከመይ ምበልኳ ነይረ መሲልካ፣ እዚ ኢንደክስ ፋንድ ዝበሃል፣ ኢንደክስ ዝበሃል ማለት እየ፣ ኦሪጂናል እዩ። ኦኬ፣ ንኣብነት ኣነ ካት እንተኢለ ንስኻ ኮፒ ጌርካኒ ካት ክትብል ትኽእል ኢኻ። ሓደ ከዓ ኣብ ጅዳ ኮይኑ ካት ክብል ይኽእል እዩ። ውፅኢት ሓንቲ እያ ዘላ፣ ሓቂ እታ ካት እያ ትፅዋዕ ዘላ። እወ። ብራቮ፣ እቲ ኦሪጂናል ጥራይ እቲ ካት ቀዳማይ ኣነ ዝበልኮ ክኾን ኣሎ እምበር ይድገም እዩ ዘሎ ማለት እየ። ኦኬ፣ ካልእ ተወሳኺ ሓንቲ ናይ መጨረሻ፣ ኣብዚ S&P እንድሕር ኣዋፊርካ ኢንተረስት ሕጂ ካምፓውንድ ክኸውን ይኽእል ድዩ ኣይክእልን እዩ? ካምፓውንድ ማለት ወርሓዊ ባዕልኻ ኢንቨስት ምስ ገበርካሉ 500 ድዩ ንሱ ድዩ ተባሂሉ ከም ብራቮ። ካምፓውንድ ዝኾነካ ወይስ ስኢልካ ዝኾነ ሓንቲ 10,000 እንድሕር ኣቐሚጥካስ ስኢልካ ገዲፍካያስ ንሳ ካምፓውንድ ክትኸውን ትኽእል እያ ኣይትኸውን እያ ማለት እዩ? ትኸውን ትኽእል እያስ ኣይትኸውን እያ? ፅብቕቲ ሕቶ። ሕጂ ኮምፓውንድ ንኸውን ከመይ ይሰርሓልካ መሲልካ? ACC and DIST ዝበሃላ ንእሽተይ ተንኪፍና ኣለና። እዚ ኣኩሙሌቲንግ ተባሂሉ ዝፅዋዕ፣ እዚ ከዓ ዲስትሪቢዩቲንግ ኢልና ንፅውዖ። ክንገዝእ ከለና ACC ተገዚእና ተመራፂ ይኸውን። ንምንታይ? ኮምፓውንድ ዝኸውን እዩ። ባዕሉ ይግዛኣልካ ስለ ዘሎ ማለት እዩ ብተዘዋዋሪ። ስለዚ እንታይ ንምባል ኢና ንጥቀመሉ ነዚ? እቲ ዲቪደንድ ናትካ ዝመፃካ ዘሎ ከም ካሽ ዲኻ ትቕበሎ ዘለኻ ወላስ ተመሊስካ ኢኻ ተዋፍሮ ዘለኻ እዩ ትፍልልዩ። ኦኬ፣ እሞ S&P 500 ትህብ ድያ ዲቪደንድ? ኣይትህብን እያ ምሽ? ይህባ እየን፣ ሓደ ነጥቢ ገለ ኣለወን። ኦኬ። ይህባ እየን። በቃ፣ thank you። ዝበዝሐ ዝምህረኩም ኣነ ዝነግረኩም ግን እቲ ዝበለፀ ስለ ዝብሎ ከምኡ እየ ዝህበኩም። ኣብነት ወላ ይገልፁ እየ ከዓ ክህበኩም ከለኹ እቲ ኦፕሽን ማለት እየ። ኢንሻላህ። ይህበኩም። Thank you። ብሬን ኣብኣ ከለኹ፣ ብሬን ኣብኣ ከለኹ ዶ ክምል ንእሽተይ እዛ እንታይ ሽሙ ክገልፃ ከሎ ዝሓኑ ኣብዛ ናይ እንታይ ሽሙስ ብጀካ እታ ETF ዝተወሰኑ እንተዘይ ኮይኑ እዚ ኣነ ዝሰርሓሉ ባንክ ሕጂ ብዙሕ ኣይትረኽቦን ኢኻ መብዛሕትኡ። ETF ትረክብ? ብጀካ እዚኣ QQ ጥራይ ዝረኽባ እዛ እንታይ ሽሙ እምበር ተኻልእ ዕፁው እዩ። ዋላ ቢትኮይን ኣለዎ ዋላ እዚ ንዛረበሉ ዘለና የለ ብምሉእ የለን ኣብኡ። ምሳሌ እዛ ዝሰርሓላ ባንክ ሕጂ ንሲቲ ባንክ እያ። ኣባይ ማለት እዩ። ሕጂ እንታይ ክገብር ይኽእል ኣነ ሕጂ እንድሕር ክገዝእ ደልየ ካብቲአን ንግደና ዝፀናሕካ? ዘለዎ ብሮከሬጅ ጥራይ ኢኻ ክትረክብ ዘለካ። ንስን ዝሓዘ ብሮከሬጅ ኢኻ ክትረክቦ ዘለካ እምበር እሱ ወላ ሓንቲ ክትቅይሮ ኣይትኽእልን ኢኻ። ንኣብነት ኣብ ስዊድን ዘለዉ ከም ዝድለ ክረኽቡ ይክእሉ እዮም። ሕጂ እንታይ ዝብል ኣነ ንኣብነት ተስላ ተደሊኻ ኣብ ናቶም፣ እንታይ ናቶም፣ ኣብ ናይ ኣቫንዛ ማለት እዩ፣ ኣብ ናይ ስዊድን ክትረኽባ ስለ ዘይከኣልካ እንታይ ክትገብር ኣለካ? ትሬዲንግ ዋንቱ ክትከፍት ኣለካ ስለ ዘለዋ ኣብኡ ማለት እዩ። ብሮከሬጅ ጥራይ ኢኻ ክትቅይር ትኽእል ማለት እዩ ብተዘዋዋሪ። ብኸምኡ ኢና ንመርፃ ትሬዲንግ ዋንቱ። ኣብ ትሬዲንግ ዋንቱ ልዕሊ 10,000 ዝኸውን ብርክታት ኣሎ። ኣብ ኢተሮ ግን 3,000 4,000 ዘለዋ። ሕጂ ተረዲእካ ትፍልልዩ? ኣብ ናትካ ከዓ I can imagine ውሑዳት እየን፣ ትሕቲ 1,000 እየን ዝኾነ። ሕጂ ኣብቲ ዓዲ ዝሰርሕ ካልእ ብሮከር ኢኻ ክትደሊ ዘለካ ማለት እዩ፣ ተዘዋዋሪ ንዕአን ዝሓቆፈ ብሮከር እምበር ናይ ግድን ኣይኮነን ትረኽበን ማለት ኣይኮነን። ኣለዉ ከምዚ ትሬደር ገለ መለ ኣለዉ፣ ግን ምስ ባንክ ሓይሽና ስለ ሰሪሕና ነቲ ጋራንቲ። ኦኬ። ኖ፣ እታ ዘላ ኣማራፂት እያ። ታንክ ዩ። ኦኬ፣ ፌት ተቢላትልካ ትኾን ድምፂ? ኖ፣ ኣይትመፅን። ኦፕን እያ። ብዙሓት እንተዘየልዮም በታ ቻት ሰይደልካ ኣለኹ ናተይ ብርሂን። እሺ፣ ክፍሎም እወ፣ ርእየ ኣለኹ። እወ፣ ውልቃዊ ርእያ ስለ ዝበልካ ናይ ፀገም የለን። ቀሲና ክንሪኣ ኢና። ኖርማል ሕቶ እያ። ዮርዳኖስ ንበዓል ኦፕን ኤኣይ፣ ስፔስ ኤክስ፣ ኖ፣ ኖ፣ ዝጥርንፍ ስቶክ ከመይ ትርእዮ ብርሂን? የለን። ንኦፕን ኤኣይ ዝጥርንፍ ስቶክ የለን። ስፔስ ኤክስ ንባዕላ ብሕጂ እዮም ከም ስፔስ ኤክስ የላን። ስለዚ እዚአን ትሬድ ክትገብሪና ኣይትኽእልን ኢኺ። ፕራይቬትሊ ኦውን ድየን ዘለዋ ወይ ከዓ ውልቃውያን እዮም ዝውንንወን ዘለዉ። ኦፕን ኤኣይ ከተዋፍር ተደሊኺ ግን ዳርጋ 50 ሚእታዊት ናይ ኦፕን ኤኣይ ማይክሮሶፍት እዮም ዝውንንዎ። ስለዚ ኣብ ማይክሮሶፍት ተዋፊርኪ ብተዘዋዋሪ ኦፕን ኤኣይ ወኒንኪ ኣለኺ ማለት፣ ክፋል ናይ ኦፕን ኤኣይ ዋንነት ሒዝኪ ኣለኺ ማለት እዩ። ዮርዳኖስ። ያፌት ድምፂ ኣይትሰከፍ፣ ደሓን ክፍት ኣቢልካ ስኢልካ ፈታትና እሞ እንተሰሪሓትልካ ሕጂ ሰሪሓትልካ ክብለካ እየ። ዓንዶም፣ እንታይ ኢልካኒ? ዓንዶም ኢኻ ሓትካኒ ነርካ ናይታ ዩ ትብል መጀመርያ ኸ? ኖ፣ እንታይ ኢልካኒ? ኣነ ይመስለኒ። ዩቲሊቲ፣ ኦኬ፣ ኣሁን ምን ኣነ ኣንኩል። ኦኬ፣ ብዩሮ ኣላትካ ሕጂ። ዓንዶም ኣብ ኢንግላንድ ኢኻ ዘለኻ? ኣብ ኢንግላንድ ኣለኹ። ኣብ ኢንግላንድ። እዚኣ ሕጂ ብዩሮ እያ ዘላ እምበር ፀገም የለን። እዚኣ ሉ ገለገለ ትብል። ብሓፈሻ ግን ኣብዚ ከተዋፍር ተደሊኻ ከምቲ ዝበልክዎ እዩ። ኣብዚ ተዋፍር ኣለኻ ማለት እዩ ብተዘዋዋሪ። ኦኬ። ኢንተርናሽናል ዝኸውን ዘሎ ግን ብዩሮ እዩ ዝመፀካ እቲ ገንዘብ። እቲ ሓንቲ ክርእየልካ እስከ። ኢንትረስቲንግ ኮሽን ኤኒዌይ። ኣነ ክስታይ ውልቃዊ ስቶክስ ይመሲልኒ ፀኒሑ። ኦኬ። ካልእ ሕቶ ትሓቱን ኢኹም? ኣይ ቲንክ፣ ሰላም፣ ካልእ ሕቶ የብልኩም? ኣይ ብርሂን፣ ሰላም፣ ከመይ ኣምሲኹም? ኣምላኽ ይመስገን። ያ ሳሚ፣ ክሳይ እንዲ ሓተካ ደለይ፣ ንደቅና ሲ ኣት ዋት ኤጅ ኢና ኢንቨስት ክንገብረሎም ንኽእል? And then ኣብ ዩኬ ዘለና ኸ እንታይ ዓይነት ብሮከር ተተጠቐምና ንዕኦም እንታይ ይመስለካ? ላይክ ኤኒ ኢንፎርሜሽን ኣብ ከምኡታት ደለይ። ጽቡቕ ሳሚ፣ ንዕድሜና ኤጅ it doesn't matter፣ ትሕቲ 18 ክሳብ ዝኾኑ ከተዋፍረሎም ትኽእል ኢኻ። ብሮከረጅስ to be honest it depends። ሕጂ ንደቅና ክነዋፍር ከለና ክንፈልጦ ዝግባኣና እንታይ እዩ? 18 ከይኮኑ ከተውፅኦ ይትኽእል ኢኻ እቲ ገንዘብ። ኦኬ? ኦኬ። ተዋፊርካሎም ትሕቲ 18፣ ሕጂ ከም ጋርዲያን እንዲኻ ስኻ ትሕሰብ። 15 ከሎ እቲ ገንዘብ ዘድልየካ ተኮይኑ፣ ሕጂ ወድኻ 15 ተኮይኑ ዕድሚኡ ከተውፅኦ ይትኽእል ኢኻ። 18 ክመልእ ኣለዎ፣ ምክንያቱ ገንዘቡ እዩ። ኦኬ። ስለዚ ነዚኣ ኮንሲደር ክትገብርዋ ደስ ዝብለኒ መጀመርያ። ከም ካልኣይቲ ኦፕሽን ንዓ እንታይ ክትጥቀሙ ትኽእሉ ኢኹም፣ ከምኡ እንተፈሪሕካ ማለት እየ። የድልየኒ ክኸውን ይኽእል እዩ ዝብል ግምት ተጌርካ እቲ ገንዘብ ወይ ብዙሕ ነገራት ክመፀካ ክእል ኣብ ተሓሳስባኻ። ኤኒወይ፣ ብስምካ ክትገብሮ ትኽእል ኢኻ ተገዲሰካ። ንኣብነት ንስኻ ትሬዲንግ 212 ክትጥቀም እንተሃሊኻ፣ ኣብዚ ግዜ እዚ ኣይሳ ኣብ 2 ወርሒ ክትከፍት ትኽእል ኢኻ ገይሮም ኣለዉ። ኣብ ካልእ ብሮከሬጅ ኬድካ ክትከፍተሎም ትኽእል ኢኻ። ሽዑ ብስምካ ስለ ዘሎ ክተውፅኦ ትኽእል ኢኻ። ዳሕራይ ከተውፅኦ ተዘይደሊኻ ግን ኣብኡ ከለኻ ሽዑ ትራንስፈር ትገብረሎም ናብ ደቅኻ ማለት እዩ። ከም ኦፕሽን ምርጫ። እዚኣ ትሓይሽ መስለኒ። ያ ማለት ሲ እስኻ ኦን ቢሃፍ ናቶም እንድሕር ክስታይ ዕድመ ይውስኖ እዩ። 14 ገለ ተኮይኖም ሕጂ ደቅኻ ተዋፍሮ ደሓን ፀገም የለን፣ ሓቂ ዶ? ያ ያ፣ ኣብ ኮሚታት ህፃናት ብኸምኡ እየ ብዙሕ ኮንሲደር ትገብር፣ ናይ ውልቃዊ እዩ ዝኸውን ሕጂ እዚ ሓሳባት። ኦኬ፣ ታንክ ዩ። ዘሎ ኣብ ምንታይ ሓሽቲ ብሮከር ተልካኒ ግን ኣብ ኢንግላንድ ስለ ዘለኻ ቫንጋርድ ፅቡቅ እዩ ንደቅኻ። ቫንጋርድ ምሽ? vanguard.co ጁኒየር ኣይሳ ኢልካ ኺድ። ኦኬ፣ ጁኒየር ኣይሳ፣ ኦኬ። ከምዚ ኣይሳ ናትና ክሳብ 9000 ፍቀዶም እዩ ንዖም ከዓ ተዘይቀይሮም እቲ ሕጊ ሕጂ። ቫንጋርድ ኢንተርናሽናል .com UK ኢንተርናሽናል ገዲፍና UK እስከ ኣብዚ ኣለካ .co.uk ዝብል፣ ኦፕን ኣካውንት ትብላ። ኣብዚ ምርጫ ትበኪ እያ ሽዑ። ኦኬ፣ ያ። ስታርት ኣፕሊኬሽን ክትብላ ኢኻ። ሕጂ ብዚ ምርጫ ሂባትካ። እዚ ናይ ውርድ እንተኢልካ ጁኒየር ኣይሳ። ፅብቕቲ። ያ። ደሓን ክረኽባ እየ። ብስም ደቅኻ ትኮይኑ እዚ ማለት እዩ። ያ፣ ደሓን ተቆይታት ኣብኡ ስለ ዘሎ ፀገም የብሉን። ክስታ ክገብሮ ክእል እየ። እወ። ያ፣ ሕጂ ብዙሕ ኮንሲደር ጌርካስ ግን ዋ ብዙሕ ኣማራፂታት ኣሎ ንምባል ኢለ። ያ፣ ያ፣ ታንክ ዩ። ያ፣ ኣክቹሊ ታንክ ዩ፣ ታንክ ዩ። ክገብር ፈቲነ እንደ ግና ወይ ክሊር ኮይና ኣላ። ታንክ ዩ ሶ ማች ብሬን። እሺ፣ ኦኬ፣ ታንክ ዩ፣ ታንክ ዩ። ሄሎ ብሬን፣ ክሓተካ ንእሽተይ። እሺ። እዚኣ 1212 ትሬዲንግ እዛ ፕላትፎርም ወለድ ገለ ኣለዋ መስለኒ፣ ኢንተረስት ገለ 5% ገለ ይበሃል። ሕጂስ ንሱ ስእልካ ድሕሪ ኣቐሚጥካ ኣብቲ ገንዘብ ኣብቲ ተእቲኻዮ ጥራሕ ድዩ ወላስ ዝኾነ ነገር ክትገብር ኣለካ? ኣክቲቬት ግበሮ ገለ ዝብል ኣሎሞኒ፣ ሆልድ ይገብሩ ይሕዝዎ ድዮም ወይስ ዋላ እንዳተጠቀምካሉ እዮም ዝቡኻ? ገዚእካ እንተሃሊኻ፣ ንኣብነት ተስላ ገዚእካ ከለካ ዝተመሊሶም ክቡኻ ማለትካ ድዩ? ኖ፣ ኖ፣ ከይገዛእኻ ንኣብነት። ኖርማል ፍቓድ ትህቦም መጀመርያ ኮንፈርም ጌርካ ዲኻ? ኣይገበርኳን፣ ቅድም ክሓተካ ኢለ። እወ፣ ኮንፈርም ከይገበርካ ይህቡኻን እዮም። ኮንፈርም ድያ ቃል እኳ ኣይዝከራን እንዴ፣ ግን ፍቓድ ኣክቲቬት ግበሮ ገለ ኢሉ። ኣክቲቬት፣ ብራቮ፣ እወ፣ እወ። እሞ ሕጅስ ኣክቲቬት ተገይርካያስ እንታይ እዩ ውፅኢቱ? ዝኾነ ሆልድ ክገብሮ ከይኮነ ክሕዙን ኢለ። ኣይ፣ ኖ፣ ወላ ሓንቲ ኣይሕዝዎን እዩ። ኢትስ ኦፐን፣ ኣብ ድሌትካ ግዜ ክትገዝኦ ትኽእል ኢኻ ሽዑ ዝኾነ ብርኪ። ኣብኡ ኮፍ ኢሉ ከሎ ጥራሕ ወለድ ዝቡኻ ማለት እዩ። እወ፣ ኮፍ ኢሉ ዘሎ ክህቡኻ እዮም። ንኣብነት ተስላ ተገዚእካዮ ሎሚ፣ ድሕሪ ፅባሕ ከዓ ተሸይጥካዮ፣ ወላ ንታሽዓ መዓልቲ ከዓ ክህቡኻ እዮም። መዓልታዊ እዩ ዝቁፀር እሱ ሕጂ፣ ዓመታዊ ስለ ዘይኮነ ፀገም የብሉን እዩ፣ ኦፐን እዩ። እሺ፣ ታንክ ዩ በቃ። ብዙሕ ሰብ ኣለዉ፣ ካሽ ኣይሳ ወላ ጀሚሮም ኣለዉ፣ ባይ ዘ ወይ ንሶም ትሬዲንግ 212። ኦኬ። ፅብቕቲ ሕቶ። ኦኬ፣ ታንክ ዩ። ሰላም ያፌት፣ ኣብያትካ ኣላ መስለኒ። ደሓን ብውልቂ ደውለለይ ዋላ ሰሉስ፣ ኣገዳሲ ሕቶ ተኮይኑ ማለት እዩ፣ ከም ጀነራላይዝ ዘይኮይኑ። ሶ ታንክ ዩ። ተለወይኒ ሕቶ ኣለካ ድዩ? ኤንቪድያ ዘዋፈርኩም ኣለኹም ዶ? እስከ ኤንቪድያ ዘዋፈርኩም ዋላ ሓንቲ ብርኪ ትኹን፣ ዋላ ናይ 10 ቅርሺ ትኹን፣ ባይ ዘ ወይ ኢትስ ፕሌዠር። ሰላም ብርሂን፣ ደሓን ዶ? ሰላም ተኽለ። Thank you for.